أويل لسك ولا عركي هاجري لي أويل لسك ولا عركي هاجري لي سنبالني غرزونا إريترا انكا قالي وبصح البركة شخم هاجر ودي بوبزوانكا أمدنكل قليبو قلبتكا أقول أقول لمي راحتكا حزب دسيل ودسبلكا حزب دسيل ودسبلكا اسكول عركي خبرو دك حتى لمين نخري أكون لخلو زاويني دك حتى لمين مس حدش حمد كري أكون زاويني لا لا ورسايك على دحلته ورسايك على دحلته وفرغ عمر وضيع واشته عقالز بغرك مسره حدش عمد كفوخ خفته حدش عمد كفوخ خفته لا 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 ابو بدبلا عدي للبلي ورساي مزالو سلام تحنقتي أبو بدبلا عدي للبلي ورساي مزالو سلام تحنقتي كوب أتعدى شويته خيتلم كنس عيتلمني ولا محلا تخوني أتعدى شويته خيتلم كنس عيتلمني ولا محلا تخوني ورساي مزالو سلام تحنقتي كوكو لا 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 ياي دحنت هاجر فرناي مسواتي حلاو هاجر فرناي مسواتي شرحو غانو بيدو خمسر بي انه هلو افريكا زنبي انه هلو افريكا زنبي وفرغان بالرقيب قالو سلام تخطاتلتي نايز channel كما يتخونوا تبوكت كونوا ناي وتر تمليتنان بحقنانيو لومون كم وتروا قداسن وانا وانت حستوتات حزنا لكم دبخيلنا لنا كساب موداتا نايز مدام سانا كتصنعوا بخبرنا عدمكم لايك مقبار شير مقبار ريتوخ من حسابكم من بحنات من قد مقداف دما كم وترو تعويدنايو كل جزء تقبرونا دقف كي مسقناك حلفين دلن كم وترو لومون قداسن وانا وانت حستوتات حزنا لكم دبخيلنا لنا على بنانا بيقصات خير الله كل زنقرات دما مسانا سيرترا أبي إيرترا نزلوا ترايد كونس أبزل خايو أوروبا دي أمريكا بزي قدس بخميس الوكا كان ركب في التنينة جزي خايو سدنا نبتي زينا خناتو let's go. Is also keeping up attacks on neighboring Gulf states. A series of drone and missile strikes have targeted Kuwait, the UAE and Saudi Arabia. Emirati air defenses intercepted several projectiles over the skies of Dubai. Both Saudi Arabia and Kuwait say their air defenses have been working through the morning to intercept new attacks. And well, Zain Bezravi is in Dubai for us. Just bring us up to speed first of all. كم نريد زلنا خمسة زبلوا زلوا حجرات عرب إيران نهجرات عرب ببرتع تهار من كم زلان تكوين دما نبرتعي قيد كم زلوا إن نرزلنا نفسه كبز حلفت معلتي كبتاز حلفت معلتي زقدتنا خونتها تخيزلا بخل وجنات دما أمريكا بوجنو دونالد ترامب أم معلتي سلست أربعة عينات مرقتيتاتنا غير حنساب ودع أخوهم بالحنساب بجاهم نزوكينات نودع يي بالحنساب نايكو طبعا مثلال كتات عتيفتن ناي بحكي كل عينتاوي كويناتنا نرزلنا ناي بروباغندا كوينات ناي رسوم زغونه ناي تكنولوجي كوينات كل عينات متهررام زلوه امين ديفينتلي از كوينات زي بزح لوط كغبر زخل مخانو بفلاي دما نزن هاجرات عرب عب لوط كلو زخل مخانو مغنزاب يدلي دروب زنز حلفا تحريمن زلو هاجرات زلو كنتات سكري. Well, it had been hoped that it would be a quiet Eid, and for the most part it was, but shortly after midnight in the early hours of this morning, there were those loud interception explosions again, a wave of
multiple explosions taking place just after midnight. The UAE confirming that defenses were responding to incoming missile and drone threats from Iran yet again, and those sounds were air defense systems going off late at night. We've also got people here on high alert. There is a sense of safety being paramount at the moment. كم نريد زلنا تكوينات عيد كوانت نبرن عيد قرب زحل زبالة كونتات نيرو نتام عالت تياد ما إيران زخوني تقوستنجن لك كاب تام عالت مستودات كفرق لي تجميرو ناب إمارات برتع زخوني مدقعت كم سخايدن دبي دما مكل خالق تقبر كم زفتنت قالوا هجراتهم بمولن أنت هجرات عرب تحريما كم زلوان بو منصر دما بفلاي سعوديان إماراتن حادي أقداسي وسانة وسينان اللوا إذا وسانة زجن نابيك خيط كم زخل مجنزابي اللي مخنياتو إذا وسانة زك زبط صح زلو بدحر مجارجة بزحر كبي كايت كم زلو يزن الجرزلو أمونجو إمارات سعودية قطر وقبل لكن بفلا لكن أمونجو سعوديان إماراتن بدحر مجارجة مس أمريكا قد على ركبي قبر خم زلو يزن الجر مدام تانا يزز قبر زلو ركبات دما حدا وسانة وسينا مالو زو وسانة زي عبس الواك كله ينتعودوا كينات نابي قصق خيرة كم زغلون نبي حكي نعنا كم حجة تسأل وانا انت زين يركت بغتا كم حجة دحر نعنا زيادة الواك كله كم زغل زي تنبه كونتات له انتهي مع اليوتيوب زي كينات زي تنكالو تقراتون يهرم له كويت يهرم له قطر يهرم له دبي يهرم له بحرين يهرم له عمان ون حدا قداس علامات هاري مولو ابزن زحلفه ساعات تراي اسرائيل ببرتع هاري مالا كمون بغداد تهريم له سلازي قال بقالو نقول يا تقاص زلا كنبل نخلينا اب اسرائيل نابنت رايت ناو زقاطم زلو زبلو زلو قد مغربت لي وسيس انها زينا نزي مسل. Speaking of that, the attacks that Iran is able to manage, Islamic Revolutionary Guard Corps have announced another drone attack on Israel's Ben Gurion airport. Strikes have seriously disrupted refueling of military aircraft, airport affairs and flights at Ben Gurion. Now this is of course what the IRGC is saying, but they have of course shown the capability over the last few weeks, 3 weeks and more, to be able to attack Israel mainland, including the Ben Gurion airport that has been targeted in the past as كم نريد زلنا الزبرما كمو كبابي 4 بليون دواغو يبلو ولو I mean Iran is showing off مالت قلت زمان حيلان كتر جميرا لان تبلناون مجنانا يكونن ناي بحكي تكونتات نريد زلنا كمتي بروباغندا نا امريكا معربا ميديا نزولو زلو ايران وديايا تسنكي حيلا هانتا داخي مايا تميسايلات قدلالو بلا بلا جنفريد بلو زلو ابايتا نريد زلنا كالي I mean Israel try كن متى ترمالان تاريخ try it tells you everything you want to know التكوينات كما يكم زخنه قبل على إسرائيل مستخلوا fortified بالويكا بتصنع استخل كلا دفاعيو إسرائيل مالت 3-4-5 عينات اير ديفنس سيستم زلوي لاير افتر لاير قصلا برصلا 5 عينات قبل علي دما كاب اسرائيل وصايد ما اب جوردان زلويت اب جوردان زلو اير ديفنس نعمين تسرع زلو اب ماكلاي بحر زلو مراخب كنات امريكا اب قطر زل اب عراق زلو اب كالوت هاجرات زلو بمولو نت كاب ايران زمس اناخل كلي زخيد جن بزخانو خينو بزيلون ولا كلن تجبروا كم نريد زلنا قصالي علاماتاتهم يحرم له ايران እዚ ድማ እዚ ሕጂ ናይ ኦይል ታንከርስን ኣብዛ ሓለፈ ነቲ ሪፋይነሪ ዝብልዎ ናቶም ኣብ ሃይፋ ዝበሃል ወደብ ዘሎ ሃሪሞም ነይሮም ሕጂ ድማ ነቲ ነዳዲ መኻዚኖ ናይ ነዳዲ ድማ ሃሪሞሞ ከም ትሪእዎ ዘለኹም እዩ እዚ ካብ ቴል ኣቪቭ ዝወፅእ ዘሎ ዝብልዎ ዘሎ ስእልታት እዩ ሚን ክሊርሊ እቲ ናይ ኢራን ሓይሊ ኣብ እስራኤል እውን ፅልዋ ይገብር ከም ዘሎ ዘርእይዎ ዘሎ ሳሕቲ ዝወፅእ ቪድዮታት ኮንፈርምድ ዝኸውን ዘሎ ብዙሕ እንዲ ዝወፅእ ግን ዝተረጋገፀ ዝበልዎ ሓበሬታት ጥራይ ሸር ገብረልኩም ዝፍትን ስለዚ ኢራን ዝነዓቕ ሓይሊ እዩ ኢራን ወዲቑ ኣሎ ወዲኡ ገለ እንተበልኹም ነቲ ኣብ ባይታ ዘሎ ኩነታት ጥራይ ክንርኢ ኣለና always remember ክንዝክሮ ዘለና ካልእ ቅድሚ እቲ ወርሒ ቅድሚ ዓመት ዝተኻየደ ኩናት ወይ እውን ኣብ 2016 ዝተኻየደ ኩናት ኣብ 2015 ወርሒ 6 ዝተኻየደ ኩናት ናይ 12 መዓልቲ ዝበሃል ስለምንታይ ጠጠው ኢሉ እቲ ኩናት እንድሕር ኢልኩም እስራኤል ክትፃወረ ስለዘይከኣለት እዩ ጠጠው ኢሉ ስለዚ ንኢራን ስለዝደኸመ ጠጠው የበልዎን እስራኤል ጠጠው ክብለላ ስለዝኣዘዘት እዩ ጠጠው ኢሉ ሕጂ እውን እንተኾነ እቲ ኩናት ጠጠው ንኽብል ብብዙሕ መንገዲ ይፍተን ኣሎ እዩ ግን ነተንያሁ ነቲ ቃንዛ ክፃወረ ይብላ ኣሎ ኣሜሪካ ግን ዓቕሊ ፅበት ሒዝዋ ከም ዘሎ ኢና ንርኢ ዘለና ድሮ ዶናልድ ትራምፕ
ثلاثة أربعة عينات حصوت نتي داغاتات كرغاغ كل عينات مانيبيوليشن يفتنا له بمانيبيوليشن زويكا بمدنغارن بحصوتن ግን ማ عود ኩናት ክሳዓርን ክፍታሐን ኣይክልኒ ኣባይታ መፅዩ ቅይሮ ዝኽል ኩነታት ድማ ብዝቐረባ ከቢድ ዋጋ ከይከፈለ ንዑ ከፊሉ እንክዕወተሉ ዕወተሉ ናብ ዘይፍለጥ ዘሎ ዝተረጋገፀ ነገር የለን ስለዚ ከምዚ ኣብዚ ንሪኦ ዘለና እቲ ኤርፖርት ናይቲ ሃገር ቤንጋሪዮን ዝበሃል ኤርፖርት ተሃሪምሎ ካልኦት ኣገደስቲ ዕላማታት ተሃሪሞም ኣለው ዝያዳ እቲ መጥቃዕቲ ናይ ኢራን ኣተኩሮናቱ ኣብቲ ወታደራዊ መደበራት ናይ ኢራን እዩ ዝግበር ዘሎ እዮም ዝብልዎ ኣብኡ እውን ብዙሕ የድምዑ ከም ዘለውን ብዙሕ ይሃርሙ ከም ዘለውን እስራኤል ነተንያሁ ዕላማናቱ ንኢራን ግድን ክስዕራለኒ ስለ ዝብል ዘሎ እምበር ናይ ብሓቂ ይስምዖም ከም ዘሎ ኢቭን ካብቶም ዓበይቲ ሚድያታት ዝመፅእ ዘሎ ሓበሬታ እውን ክበክም እየ ስለዚ እዚ ኩናት እዚ ብቐሊሉ ክስዓር ክውዳእ ዝኽእል ወይ እውን ኢራን ብቐሊሉ ክትንብርከኽ ትኽእል ኢሎም ገምጊሞም ነይሮም ኮምፕሊትሊ ካብ ትፅቢታት ናቶም ወፃኢ ከም ዘሎ እዮም ዝነግሩ ዘለው let's listen a little bit here Israel is not entirely capable of repelling these attacks. Speaking Ben Gurion Airport, there have been a number of attacks on that airport and a number of instances where damage has been caused. In a recent attack, 3 aircraft that were parked there were damaged, and this is one of the most highly protected sites within Israel. And in spite of that level of protection, peak protection, over a space of about 3 weeks now, this ኣብ ገለገለ ናይ ኤስያ ናይ ቻይና ሚድያታት ዝያዳ ሓበሬታ ከውፅኡ ንርኢ ኣለና ስለምንታይ እንድሕር ኢልኩም ቻይና ብቋንቋ ቻይና ዳ ስለ ዝኾነ እምበር ብሳተላይት ኢሜጅስ ነዚ ኩናት እዚ ሞርያ ተቃልዑ ዘላ ኣሜሪካ እቲ ናይ ሳተላይት ኢሜጅስ ናታ ስለ ዝዓፀወቶ ነተን ካምፓኒታት ናይ ሳተላይት ኢሜጅስ ዝባ ዝነበራ ዓፅያተን ኣላ ምክንያቱ ብዙሕ ስዕረት ኣጋጢምዋ ስለ ዘሎ ከይወፅእ እቲ ሓበሬታ ተባሂሉ እዩ ቻይና ብግምጣሉ ሳተላይት ኢሜጅስ ቀፃሊ ኣብዴት እናገበረት ብዙሕ እቲ ዝግበር ዘሎ ኢራን ጌራቶ ዝበሃል ዘሎ በቲ ናይ ቻይና ሚድያታት ዝወፁ ዘሎ እዩ ካብቲ ቦታታት ተሳኢሉ ስለዚ ብዙሕ ሓበሬታታት ካብቲ ናይ ምዕራባዊ ዓለም ወፃኢ ጥራይካ ክትረኽቦ ትኽእል ዝበሃል ዘሎ ኣገለገሊኡ ዋላ እቲ ምዕራባዊ ዓለም እውን ነቲ ዝበሃል ዘሎ ተቐቢሉ የብሎ ኣሎ ኣብ ዝሓለፈ ሪፖርት ጌርናኩም ከም ዝነበርና እታ For the first time in this war, an F-35 stealth fighter jet was struck during a combat mission over Iran. The pilot made an emergency landing at a US base in the region and is now in a stable condition. But there are serious questions over how a stealth plane, nearly invisible to radar and costing roughly $100 million, could have been hit after 3 weeks of relentless bombardment of the Iranian military. Overnight, Israel and Iran trading yet more attacks. President ስለዚ ከም ትሪእዎ ዘለኹም ናይዛ F-35 ዝተኻየደ ኩነታት ክሳብ ሕጂ ብዙሕ ኣዘራርባ ኮይኑ ከም ዘሎ እዩ ዝንገር ዘሎ ከም ንሪኦም ዘለና እቶም ምዕራባውያን ሚድያታት ንዑ ክሸፋፍንዎ እዮም ዝፍትኑ ዘለው ከምዘየጋጠመ ገይሮም ክርእይዎ ይደልዩ ኣለው ብርግፅ እቲ ኩነታት ግን ከምቲ ንሶም ዝደልይዎን ከምቲ ንሳቶም ዝጥምትዎ ዘለውን ዘይኮነ ኣባይታ እቲ ኩነታት ካብቲ ትፅቢቶም ወፃኢ ዝኸይድ ዘሎ ስለዚ ኣብዚ እውን ሓንቲ ነራ ወርዳ ሪፖርት እዚኣ ዝከስምዕዋ Been hit in Tel Aviv as Iran continues to target areas across the country. The city of Rishon LeZion is the director of Palestinian Academic Society at East Jerusalem. By the statement that Donald Trump has apparently made, suggesting that the US is prepared to start winding down the war in Iran. At the same time, we're having to balance that with the fact that the Pentagon is looking for more money for the war, but also it's sending US warships and US troops to the region. We also have this state-affiliated news agency in Iran reporting that the country's armed forces fired 2 ballistic missiles towards the US-UK. ከም ንሪኦ ዘለና እቲ ኩናት ብኩሉ መንገዲ የስፋሕፍሕ ከም ዘሎ ሓበሬታ ክበኩም ስለ ዘለኹ እየ በቲ ሓደ ኣብ እስራኤል ዝግበር ዘሎ መጥቃዕቲ እናሓየለ ይኸይድ ከም ዘሎን ድሮ እቲ መስጊድ አልአቅሳ ዝበሃል ሓደ ኣገዳሲ ሃይማኖታዊ ቦታ ኣብ ጥቅኡ ከም ዝሃረሙን ንሱ ዝተሃረመን ግን ኣብ ከባቢኡ ከም ዝተሃረመ እስራኤል ኢራን ሃሪማቶ ዝበሃል ግን ወልሲ ካብ እስራኤላውያን ስብዓልና እውን ክነሃርሞ ኢና ዝብሉ ሰሚዕና ኣምፂአልኩም ስለ ዝነበርኩ ካብኡ ቀፂልካ ድማ እቲ ኩነታት እናስፋፍሐ ይኸይድ ከም ዘሎን ሓንቲ ብዝቐረባ towards Zala report base nearly 4,000 kilometers away in the Indian Ocean. Now it's being said that neither missile struck the base, but the message was unmistakable. For years, Iran has claimed that its missile range was capped at around 2,000 kilometers, but this attempt strike suggests that the limit هذا كابتي أبزي ساعات زي أزار بكوين زلو تكوينات وتدراو قلصنا إيران بفلايتي باليستيك ميسايل ناتا لا كباب 5 كيلومتر كيدو كاب إيران أبزي دييغو غارسيا زبال بوتا زغبر تمتكعتي رجت على موي هرمن بزح حدا قاد ما يوردن جن
ኢራን ክሳብ ሕጂ ልዕሊ 2000 ዝኸይድ ሚሳይላት የብላን ተባሂሉ ዝዝረብ ዝነበረ ኣጋጣሚ ነይሩ እዚ ተቐይሩ ድሮ ኣዝዩ ርሑቕ ዝኾነ ቦታ ብፍላይ ተን ቢቱ ቦምበርስ ዝበሃላ ዓበይቲ ነፈርቲ ኣብቲ ቦታ ትመፅአን ስለ ዘለዋ ናብኡ ዝገብርዎ ዘሎ መጥቃዕቲ ኢና ንርኢ ዘለና ዋላ እኳ ዕላሙ እንተዘይሃረመ እቲ መልእኽቲ ግን ንጹር ከም ዝነበረ እዩ ዝንገር ዘሎ ኢራን ካብቲ ዝፅበይዋ ዝነበሩ ንላዕሊ ካብኡ ወፃኢ ዓቕሚ ከም ዘለዋ ኣርእያ ኣላ ማለት እዩ ስለዚ እዚ ክንዲዚ ርሕቀት ክኸይድ ዝኽእል ባሊስቲክ ሚሳይል እንተለዋ ኮይኑ እሞ ከዓ 9 ሚታዊት ዋላ ክንደይ ሚታዊት ደምሲስናዮ ኣብ ዝብልሉ ዘሎ what is going on ኢልካ ሕቶታት ንኸተልዕል ኣዝዩ ኣገዳሲ ኮይኑ ይስምዓኒ ስለዚ again እቲ ኩነታት ከምዚ ንሪኦ ዘለና እቲ ክሳብ ሕጂ ንሪኦ ዝነበርና እቲ ሬንጅ ናይቲ ሚሳይልስ ናታ ካብዚ ከባቢ ዘይርሕቕ ካብዚ ከባቢ እዚ ክሓልፍ ከም ዘይክእል ጌርካ እዩ ዝግመት ነይሩ however ሕጂ ኣነፂሮሞ ዘለዉ እቲ ወታደራዊ ዓቕሚ ናቶም ናብ ብዙሕ ቦታታት ክበፅሕ ከም ዝኽእልን ብዙሕ ሓደጋ ከውርድ ከም ዝኽእልን ኢና ንርኢ ዘለና ድሮ እዚ እንተለዋ ኸ ካልእ ዓቕሚ ኸ ይህልዋ ዶ ይኸውን እቲ ካልእ ዓቕሚ ናታ ኸ እንታይ ክገብር ይኽእል ይኸውን ዝብል ኣዘራርባ ብተደጋጋሚ ከም ምልክት ሕቶ ክለዓል ንሪኦ ኣለና እዚ ኩሉ ድማ ነዚ ከባቢናትና ዓብዪ ፅልዋ ክህልዎ እዩ እዚ ኩናት እዚ ዝያዳ ንድሕሪት ክንሪኦ ከለና እውን ናብ ዞባና እናቐረበ ንዞባና ዓብዪ ፅልዋ ክህልዎ ዝኽእል ኩናት ምዃኑ ምግንዛብ ከድሊ እዩ ዝኾነ let's focus for now in here ምክንያቱ ናብቲ ዝቕፅል መደብ ክሕልፈኩም እየ እዚ ትሪእዎ ዘለኹም ብምሉ ሃገራት ዓረብ ኣብ ከቢድ መድረኻት እየን ከም ዘለዋ ርኢና ኣለና ሃገራት ዓረብ ብብዙሕ መንገዲ ይረማ ኣለዋ ስለዚ ኣብ ሃገራት ዓረብ ዝለዓል ዘሎ ሕቶታት ክንርኢና ሕጂ what's going on its neighbours has left Gulf states worried they're being left dangerously exposed, geographically, politically and economically. It was only 6 months ago the US president said an attack on Qatar would be treated as a threat to the peace and security of the US. So, where is America now? Because Gulf states have spent years and years and trillions of dollars investing in relationships with the USA. Now, events unfolding have left some wondering if this is the beginning of a new regional order. Osama bin Javaid has this report. UAE is like the banker. ከም ትሪእዎ ዘለኹም ሓደ ኣገዳሲ ሕቶ እዩ ዝለዓል ዘሎ ከም ትሪእዎ ዘለኹም እቲ ሕቶ ድማ እንታይ ዝብል እዩ ሃገራት ዓረብ ዳርጋ ብምሉእ እቲ ቁጠባዊ ሴትኣፕ ናተን ወይ እውን እቲ ምስረታ ናተን ክንብል ንኽእልና ወይ እውን እቲ ሰኪሪቲ ናተን ምስ ኣሜሪካ ዝተሓሓዘ እዩ ኣብ ዝሓለፈ ድሕሪ ኩናት ናይ ኢራን ድዩ ዋላ ገለ እስራኤል ናብ ቀጠር ሓደ መጥቃዕቲ ኣካይዳ ነይራ ብዙሕ ነውፂ ድማ ፈጢሩ ነይሩ ድሕሪኡ ቀጠር ምስ ኣሜሪካ ከም ናይ ኔቶ ዝመስል ሓድሽ ኣገዳሲ ስምምዕ ከም ዝገበረት ይንገር ነይሩ ኩሉ እዚ ትሪልዮናት ገንዘብ ኢንቨስት ክገብሩ ካልእ ክገብሩ ዝፀንሕዎም ውፅኢት ናቱ እዚ ሕጂ ንሪኦ ዘለና ኢና እቲ ቀንዲ ኣለና ዝብልዎ ንቁጠባ ናቶምን ንኣገዳስነት ናቶምን ኣብ ዓለም ቀዳምነት ዝሰርዑ ናይ ፀዓት መመንጨዊ ቦታታትን ፋብሪካታትን መፃረይን ቦታታት ናቶም ብፍላይ ናይ ቀጠር ብከቢድ ደረጃ ተሓሪሙ መላ እውን ኣሜሪካ ድማ ሓንቲ ክትገብር ብዘይምኻላ ዘገርም እዩ እዚ ምናልባት ዓብኢሎም ንኸይዛረቡ እቶም ነገስታትን ናቶም ሚድያን ፀገም ኣለዎም ዓብኢሎም ተተዛሪቦም ኣብ ውሽጦም ዝተዓበሰ ፀገም እውን ስለ ዘሎ ኣሜሪካ ትፈልጠሎም እውን ስለ ዘለዋ ኣብ ኩናት ድማ ስለ ዘለው ክፍንጀሮም ስለ ዝኽእል ጎሲሞማ እዮም ትም ዝብሉ ዘለው እንተቲ ህዝቢ ይኹን እቲ መረዳእታ ግን ኣሜሪካ ቤላ ጌራ ተፃዊታትሎም ከም ዘላ እዩ ዝንገር ዘሎ ኣሜሪካ ቀዳምነት ናታ ገንዘብ ዝኸፍሉ ዝነበሩ ንሳቶም ንመንዓታቶም ንኽትከላኸለሎም ዘይኮነት ንእስራኤል ድሕነት ንምሕላው እያ ትገብሮ ነይራ እዩ ዝበሃል ስለዚ እዚ ሕጂ ንሪኦ ዘለና ድማ እቲ ኩንነት ኣይኮነን ከም ናይ እስራኤል ርያ ክትጓየየሎም ነቲ ዘሎ ኩነታት እውን ክትቅበሎ ወይ እውን ዝኾነ ነገር ንዓታቶም ኢላ ክትገብሮ ትኽእል ነገር ከምዘየለ ንዝኾነ ይኹን ከማን ከምዘይተዳለወት እዩ ዝንገር ዘሎ እቲ ዘገርም ክፋል ናይቲ ኣጋጢሙ ዘሎ ኩነታት ግን ኣብዚ ስምዕዎም ድሓን ፅብቕቲ ዝኾነት ሪፖርት ቀሪቦም ኣለዉ ኣብዚ what's going on Javaid has this report. UAE is like the banker for Iran. They're like the banker. Qatar, their neighbors, they got along okay. Saudi Arabia, all of a sudden, Kuwait is getting hit. Bahrain is getting, all these countries are getting hit. There was no expert that would say that was going to happen. It's not a question of like, gee, should you have known? And if we did know, big deal. I mean, we have to do what we have to do. President. كم تري ودلهم دونالد ترامب زيرو مدلاوات كم زنبرو زرقي زي حركابو مالت نسقوا كم عشوا زبالة أتعرض على أنا نجارات كم زلون فلتي ناقنتي أبتكو زلو كيلاتات نزي كم يجرو ما ينجرون إذا جرم زلو بفلا إن إماراتي كي تردو بيلا جيري زجالسة إماراتي نتان إحنا نجرا زلنا إيران مهدمنا يقدروا من بانكرناتهم من زنبرت حجرها كم يجرو من إمارات كارموا يقولوا قطر
إذا كل دبلوماسي ناتهم تقبروا لهم زنبرت ويمتقرربهم زنبرت نساء كمين جيرون قطر يهرموا نتن قالوا تغرات كمين جيرون يهرموا تجرينا ينزلنا يبلا of course إذا مخانو كل سبي فلتنا يرو بزخونه كم نريو زلنا هجرات عرب exposed كوينا نلوا نجزيوجن كجبار زخلن كبهال زخلن. As the US-Israel war with Iran escalates, the Gulf is confronting a difficult question. Has the United States failed to protect its closest allies? The relationship was built on a clear understanding. The United States would provide security, the Gulf would provide stability, energy, investment, and strategic access. Missiles and drones have struck targets across the region. Oil infrastructure and shipping lanes are under threat, and yet the response from Washington has been muted. Saudi analysts warn the war risks pulling Gulf states into a dangerous confrontation without clear long-term support from Washington. In Doha, the contradiction is especially stark. Qatar hosts one of the largest US military presence in the region. It has invested heavily in the American economy, and it has played a central diplomatic role from Afghanistan to Gaza. But in this conflict, proximity to US power has also meant exposure. There's a concern. ናይ ብሓቂ ጽቡቕ ዝኾነ ኩነታት ኢና ንርኢ ዘለና ሃገራት ዓረብ ናይ ብሓቂ ኣብ ኣሜሪካ ዝገበሮ በት ወይ እውን ኣብ ኣሜሪካ ተመርኪሰን ዝኸዶ ጉዳይ የጥሕነን ዲ ዘሎ ወላ ይሃስየን ብዙሕ ምጉት እዩ ዘሎ ሓደ እቲ ዘሎ ሕቶ ሃገራት ዓረብ ወላ እቲ ቅርፂ ናይ ኣቃውማ ናይተን ሃገራትን ኣካይዳ ናይቲ ሃገራትን ካብ ኣሜሪካ ወፃኢ ካልእ ውሕስነት ክበን ዝኽእል ዘሎ ይመስለኒ ስለምንታይ መሲልኩም ኣሜሪካ ካብ ኣሜሪካ ወፂኦም ናብ መን እዮም ክኸዱ ኢኻ ትብል ወላ እኳ ዝኹሉ ሓደጋ ወዲቕዎም እንተሎ ካብ ኣሜሪካ ወፃኢ ናበዮም ክኸዱ ካብ ኣሜሪካ ወፃኢ ክኸዱሉ ዝኽእሉ ሓይሊ መን እዩ ንኣብነት ቻይና ክትብል ትኽእል ቻይና ኣሜሪካ እዮም ከትሑን ንኢራን ከማን ከትሑን ይከኣሉ so these people እዞም ነጋውሳት እዚኣቶም ካልእ ኣማራፂ የብሎምን the only thing that I have ዝሓለፈ 50 ዓመት 60 ዓመት ምስ ኣሜሪካ ኮይኖም ምቾት ይነብሩ ነይሮም ትራንኩል ይነብሩ ነይሮም ከም ንሪኦ ዘለና ስልጣኖም ነገሳት ስለ ዝኾኑ ኸዓ ብፍላይ ሮያል ፋሚሊ ዝበለፀ ሂወት እዩ ዝነብር ተኻልእ ከም ሻሙ ማለት እዩ ውሑድ ህዝቢ ስለ ዘለዎም እቲ ዘለዎም ነዳድን ካልእን ፅቡቅ ዝኾነ ላይፍ ስታይልን ቁጠባን ነቶም ውሕዳት ዜጋታት ናቶም ከም ዝፈጥሩ ገይርዎም እዚ ድማ ኣብ ምቾት ተነይርካ ተኻልእ ብዙሕ ዘገድስ ኣይኮነን ሕጂ ተፈጢሩ ዘሎ ፈተና ግን ኣዝዩ ከቢድ እዩ ዝኸውን ዘሎ ስለዚ ሃገራት ዓረብ ነቲ ወሪድዎም ዘሎ ሲሪየስሊ ዲቤት ክገብሩሉ ክሓስቡሉ የገድዶም ኣለዎ ግን ኣነ ካብ ብዙሓት ኪላታት ካብ ንሪኦ ዘለና ወላ እውን ድሕሪ እዚ ኩናት እዚ ወፂኦም ካልእ ክገብሩ ምርጫታት ከይህልዎም ይኽእል እዩ ዝብል ዘረባ ኣሎ ወላ እውን ንሳቶም ምክንያቱ ሓደ እዚ ኩናት እዚ ብኸመይ ክውዳይ ዝተፈልጠ የለን ሃገራት ዓረብ ናይ ብሓቂ ሲሪየስሊ ዳመጅድ ክኾና ከም ዝኽእላ እዩ ዝንገር ዘሎ ዓብ ሓደጋ ክወጥቀን ከም ዝኽእል እዩ ዝንገር ዘሎ ምክንያቱ ብምሉእ እቲ ሴት ኣብ ናተን ዝተጠናነገ እዩ ምስ ናይ ኣሜሪካ ካብ ናይ ኣሜሪካ ወፃኢ ካልእ ዝፈልጦ የብለንን ስለዚ ሞኻቲ ዓለምና ኣትያቶ ዘላ ደረጃ ናይ ውድድር ከምኡውን ናይ ጂኦፖለቲካዊ ክርፍስ ከቢድ ይኸውን ሕጂ ኢራን ተተዓዊታ እንታይ ይከውን ሓደ ካብቲ ተዓዊታ ማለት ንኣሜሪካ ክስዕራ ማለት ና ኣይኮነን ወይ እውን እስራኤል ክስዕራ ማለት ና ኣይኮነን ስናገን ሃፕን እሱ እቲ ኩናት ካልእ መልክዕ እዩ ዘሎ ኢራን ተዘይጠፊኣ ኢና ንብል ዘለና መንግስቲ ኢራን ተዘይወዲቑ ኢራን ተዘይ ተሳዒራ እዚአን ሃገራት እዚኣተን እንታይ ክኾና እየን ድሮ ኣሜሪካ እንታይ ላተን ኣላ ይበሃል ኣሎ كمان كتشعق تدخل يوم جن مسحق أخاي كنا زي حبريت بي بي سي زوجي اسمع نقلا عن عفوا المقاطعة دبلوماسيين ولصحف ولتقارير صحفية خرجت بأن هناك ضغوط أمريكية توضع على دول الخليج للمشاركة بشكل أوسع في هذه الحرب ما مدى الصحة؟ المجلس تعرض إلى ضغوط سواء ضغوط اليوم نتحدث دول مجلس التعاون ما يقارب من 5 تريليون أرادتها انتاي زبل حبريتاي تري ولا ما بي بي سي عرب نديو انتاي زبل زلو ود عماني مثلني دونالد ترامب درون هاجرات عرب بتحر مجارجة كبيت حتى قريب الله ما له يزبال زلو انتاي صغة أبزو كوينات إذا كوينات كاب إسرع معلتنا إني وقصل نحر قينو 5 تريليون دولار كتبون لكم يلو ماله 5 تريليون دولار التريليون كسع كده فقيس قام زلاب دونالد ترامب نبي حق زين هاجرات عرب فابريكان هاي جنزب زلهم جريري وام زلو 5 تريليون دولار اتو كوينات قصل تدليوان تلقهم اتو كوينات اي كتسل لي ندحري لكم جن بقى قلتنا 5 تريليون كتبوني خم يقولوا مالو سلازي نايز جبرنا كوينات نسو الكونغرس نا امريكا كلتا 100 بليون توسخين عند لا نايبلالو نهاجرات عرب كه كلتنا 5 تريليون جنزب كتب لكم يقولوا مالو ادمي عمت ابيلهم دما كبابي لعل كلتا تريليون كباب سل يا كباب 3 تريليون جنزب
ኢንቨስት ክንገብረልካ ኢና ኢሎም ነይሮም 4 ትሪልዮን እውን ይበፅሕ እዩ ምክንያቱ ኢማራት 1.2 ትሪልዮን ቀጠር 1 ትሪልዮን ኸውን ስዑድያ እውን ከምኡ ስለዚ ኦልሞስት 4 ትሪልዮን ዝኸውን ገንዘብ ወይ 3 ትሪልዮን ልዕሊ 3 ትሪልዮን ኢንቨስት ክንገብረልካ ኢና ኢሎም ነይሮም ስለዚ ነዚ ኩናት እዚ 10 መዓልቲ ገይረ ኣለኹ ኢራንካ ስለ ዘዳኸም ኩልኩም 5 ትሪልዮን ክትከፍሉ ኢኹም ክትቅፅሉ ኮይንኩም እንተደይ ትቅፅሉ ኮይንኩም ድማ ጠጠው ከነብለቱ ኮይና 2.5 ትሪልዮን ክትከፍሉና ኢኹም ይብሎም ኣሎ ስለዚ እንታይ ስለ ዝረኸቡ እዮም 2.5 ትሪልዮን ክከፍሉ ነዳድን ናይ ነዳዲ ቦታ ናቶም ስለ ዝተቃፀለ ቁጠባ ናቶም ስለ ዝተረመሰ ናይ ንግዲ ናይ ብክንደይ ገንዘብን ኢንቨስትመንትን ኢንፍሉዌንሰርስን ዝሃነፅዎ ኢሜጅ ናቶም ስለ ዝወደቐ ድዮም ክንዱ ከፍሉ I don't know but this is his thing እዚ ሓበሬታ እዚ ኣብ ኖርማል ጃንክ ኢንፎርሜሽን ዝወፀ ኣይኮነ and ሓደ ካብቲ ብዙሓት ዝዛረብዎ ዘሎ መጻኢ ናይ ዓረብ ብኸመይ ክውሰን ይኽእል ክኸውን ዝብል እዩ For quite some time, the last couple of decades, the Gulf states and everyone involved, including myself, I've worked out in the Gulf and I've worked with Gulf militaries for many, many years. We've been planning for this kind of worst case scenario of a war with Iran and how that would look like, how would it unfold. This is Dr. Andreas Krieg, Associate Professor at King's College London at the School of Security Studies. What sort of targets would Iran choose? How would they try to exercise pressure on the world economy as well as on the Gulf economy and try to hit the centers of gravity of these Gulf states? So it was to be expected for Iran to respond in that way. I think the expectation was probably that Iran would gradually escalate rather than escalate all at once. I mean, they went nuclear quite early on. And also that there would be more warnings and it would be more sort of discriminate in the way that Iran is targeting. But it then became quite clear very quickly that they were willing to go all in, choose a very broad set of targets, of which many were civilian. And ሕጂ እንታይ እዮም ዝብሉ ዘለው ብሓፈሻ እዚ ኩናት እዚ ሃገራት ዓረብ ወይ እውን ዘን ሃገራት ኸሊጅ ምስ ኣሜሪካ ዘለዎን ሴኪሪቲ ብዓብዩ ኣብ ምንታይ ዝምርኮሱ እንድሕር ኢልካ ፀላኢ ናይ ኩልና ኢራን እያ በሃልቲ እዮም ምክንያቱ መብዛሕተን እዘን ሼክዶም ዝበሃላ ወይ እውን ብነጋውስ ዝምርሓ ሱኒ ሙስሊም እዮም እምነቶም ምስልምና ኮይኑ ሱኒ እዮም እቲ ኢራን ናይ ኢራን ፓወር ዝበሃል ድማ ፐርሻዊ ፓወር ሻዓይቲ እምነት ምስልምና ስለዚ አይዲዮሎጂካዊ ፍልልይ እውን ስለ ዘለዎም ክልቲኦም ድማ ተወዳደርቲ ስለ ዝኾኑ እቶም ናይ እዚኦም በዚ ወገን ሱኒ ዘለው ስዑድያ ድመራሒቶም ማለት እቶም ኸሊጅ ምስ ኣሜሪካ ተፀጊዖም ነዳድናቶምን ሃብትናቶምን ብዝሰፍሕ መልክዕ ሸይጦም መዓት ሃብቲ ደሊቦም እዚ ሕጂ ንሪኦ ዘለናይቲ ገንዘብ ድማ ነቲ ናይ ኣሜሪካን ዶላር ፔትሮ ዶላር ዝበሃል ፔትሮ ዶላር ንክበሃልን ናይ ኣሜሪካ ዶላር ሪዘርቭ ከረንሲ ንክኸውን ምክንያቱ ክሳብ ሰብዓታት ብወርቂ ዝተሰነደ ዝተደገፈ እዩ ነይሩ ዶላር ድሕሪኡ ግን ፍሎቲንግ ሬት ዝበሃል ኣብ ዕዳጋ ክውሰን ኣለዎ ስለ ዝበሉ ነቲ ኣብ ዕዳጋ ክውሰን ኣለዎ ዝብሉ ናይ ዶላር ኣድላይነትን ኣገዳስነትን ኮሞዲቲስ ከም በዓል ነዳዲ ወርቂ ካልእ ብዙሕ ማዕድናት እውን ስለ ዘሎም ብዶላር ከም ዝሽየጡ ብምግባሮም ዶላር ኣብ ዓለም ተደላይ ንክኸውን ሪዘርቭ ከረንሲ ንክኸውን ዓብይ ኣበርክቶ ዝገበሩ እዮም ብኡ መንፅር ድማ ምስ ዘለዎም ሃብቲ ዝመጣጠን ደረጃ ምክልኻል ስለ ዘይብሎም ገንዘብ ስለ ዘለዎም ኣሜሪካ ክትከላኸለሎም ተሰማሚዖም ካብ መን እያ ክትከላኸለሎም ቀዳማይ ክትከላኸለሎም ዝበሃል ዝነበረ ካብ ኢራን እዩ እዚ ካብ ኢራን እዩ ተቐንዲ ስጋት ነይሩ ስለዚ ካብ ኢራን እንድሕሪ ኮይኑ እቲ ስጋት ንመጀመርያ ፈተና ናቱ ቅልዑ ዝኾነ ፈተና ናቱ እዚ ሕጂ ንሪኦ ዘለና ኢና ኣብቲ ፈተና እቲ ናይ ኣሜሪካ ምክልኻል ውፅኢት ኣምፅኡ ዳ የምፅእ ንዝብል ኩልና ንሪኦ ዘለና ኮምፕሊትሊ ፌል ገይሩ ምክንያቱ ምሽ ክከላኸለሎም ዝያዳ ታርጌት ከም ዝኾኑን ናብ ሓደጋ ከም ዝቃልዑን ገይርዎም እዚ ማለት ግን ሃገራት ዓረብ እንታይ ክገብሩ ይኽእሉ ማለት ነቲ ፀገም ካበይ እናተበገሰ ክሪእዎ ከለዉ ንሳቶም ግን ብግምጣል እዮም ዝዛረቡ ዘለዉ ኢራን እያ ዝያዳ ሓደጋ ትፍትን ዘላ ኢራን እያ ሕማቕ ትገብር ዘላ ኢራን ተደልያ ንእስራኤል ጥራይ ዘይትድድብ ስለምንታይ ንዓና ትድብድባላ ዝብል ዘረባ እዩ እዚ ድማ ቅኑዕ እውን ኣይኮነን ምክንያቱ ኢራን እቲ ኩናት እቲ ብዓብዮም ካበይ ከም ዝመፆም ዘለዎ እዮም ዝርዩ ዘሎ እዚ ኩናት እዚ መን እዩ ዘናውሖ ዘሎ መን እዩ ዘካፍኣልና ዘሎ ሕሉፍ ሓሊፎም ሕጂ ድማ ብወቅዕቲ ንህሮሞ ዘለና ካበይ ቦታ እዩ ዝመፅእ ዘሎ ዝብል ዘረባ እውን ድሮ ካባቶም ተበጊሱ እቲ ሓደጋ ናብኦም ዝመፅእ ዘሎ ካበይ ይበገስ ከም ዘሎ እዮም ዝነግሩ ዘለዉ ስለዚ ኢራን ሓደ ውሳነ ወሲኖም ኣለዉ ለንቀነ እቲ ውሳነ እቲ ድማ ናይ ብሓቂ ዘገርም እዩ ምናልባት ነቲ ማልቲፖላር እዚ ሓድሽ ኒው ወርልድ ኦርደር ገለመለ ዝበሃል ዘረባ ንዑ ከንፀባርቕ ዝኽእል ኩነታት እውን ይበሃል ኣሎ Traffic jam that could crash the world economy? This is the Strait of Hormuz.
Right now, hundreds of massive oil tankers are sitting motionless in the water, waiting on a single decision from Iran. These ships carry 20% of the world's oil, but they are being held back by a new kind of invisible gate. Iran is reportedly demanding that any ship passing through must pay for its cargo in Chinese yuan instead of US dollars. For most of these tankers, this is a system error. Their entire financial network is built on the dollar, and switching to the yuan takes time that the world doesn't have. Every day these ships sit still, the cost of oil rises, and insurance premiums skyrocket. It's not just a physical blockade, it's a financial one. If كم نريد زلنا this is actually a very very interesting concept لنكنك زرب كني زلوا ينسدما إيران تايجر الله يزبال زلوا زين مراقب بمايت بشحد قصرة مراقب أمم قط عسينا اللوا إيران دما حدش وسانة غير له كابز بوت هذه كتوت تدخل مركب نيتعنى يكون زخون يكون عنا زلا مجمريا بفقادنا إيران يتوصيله كالاي بفقادنا إيران كتوت تقينا زخونة نجر اتزلون كوميديتي بنونو كخفلاك خلال ونيلو لذي زجيت زي أبيد نايو ناي محلفي كخفلاك خلال لون إلى نالو انتاين كخفلاقه جنزب بمنتاي باتيرا كخفلال لون بناي چاينا باتيرا كخفلال لون سلازي ويون بكريبتو وي بخال من قديلهم نمان كخفلهم نيران ولا ون تنقدي بناي چاينا من قدي كخفل بناي چاينا باتيرا بناي چاينا كرنسي نكخفل ابتي سيستم بناي چاينا نكاتو تدفقهم على زيد ما كالاي ونادادك شطاتو خين كنت هاجرات عرب نابنت حنت ناب جابان وي وناب كالك شيت مركب كتوص ندعو غينا ات باتيرا نايت ندادي ني ايران تراك كفلا زي كونكا ات زخفل ات زغبر نقد نايت كوموديتي بباتيرا ناي تشاينا كونالو بباتيرا ناي امريكا كون يبلون زيد ما نتري بترو دولار نبلو زنبرنا نوعو تارجت بمهرام كتارمو تفتنالا حجز انتاي كفتريو ناي نداد صقم فتيرو لدرو واغا ناي نداد ابتراغا لعل خيد خمزه ليز نكرزلو سلازي انتاي كغبرالو كاوص اندريلكا دونالد ترامب هاي تكنيك كتقم فتينو انتاي تكنيك كتقم فتينو نز عداغاتات كشكو عمو نتزلو صقم نغزيو مواص اكرخبليو انت عينت تكنيك كتقم فتينو زي سمعوا تواصو دي ولا انتاي نخطر دون زغر مكاي some shipments of Iranian oil to help boost flagging global supplies. For the next 30 days, vessels that were loaded in Iran and are now stranded at sea will be able to deliver oil and other petroleum products. U.S. Treasury Secretary Scott Bessent says the measure will quickly bring 140 million barrels to global markets. Well, John Hendren joins me now live from Washington, D.C. So, John, the U.S. is now going to be lifting sanctions on some Iranian oil stranded in tankers. What are we to read into that? Well, the Trump administration has been under fire for rising global oil prices, and the knock-on costs that is to increase the حجي تي واغنا ندادي بمنهارو اداغاتات عم تربي شمالو تي نامريكا دونالد ترامب ما زناناتو ويتقبلناتناتو مريت زبيطلو حجي دما ناي نداد موسخ اتزغدد صقطق غبرلي سلازي كابزن موصا نعالم نمشكا انتا غيرو نا ايران ندادي اب بحر زلو لحد ورحي اب العلي زلو غدا العلنا يلنا يلو ناو زنتاي مالتي بعلقاتي ناي ندادي مسمرنا نداد نكعصو وقع ويشكا جميركا كتبك نتمسو تواغو زلا كسعرت دل زلها ندادناتون عامتات اجيت كاز نبركا حجك فتحيه منتا ندادي حدا 300 مليون برميل زخون سلازلو نسو نكلت سوم زخون داغا كرغاغا علنا يخلي بمبال تواصو فتيركا ني منغس ايران زياده تاو رقيبو بتاتاو غير دما كم بحدش نتوكينات كم زقصلت تقبر لها إيران كنزا جيم زيا قد ما أمير كم دونالد ترامب بيلا جيرو من بيبو مسلو زلون تايل مغلطوس يمالو قد مغربت لي ساعات دوصايو نحنا يلوم سخونه زخزنا ندادي يبلنا دونالد ترامب عداغاتات كحسو كتالنت سلازدلي نت انرجي برايس العمانه إيران تايو واغانا ندادي 106 ወይ 110 እንተሎ ኮይኑ 152 ዶላር ክበጽሖም ዘሊዎ ዘሎ ዝኾነ ይኹን ካፕትናቶም ቁጽጽር ወጻይን ዘሎ ናይ ነዳዲ ቦታታት ድማ ይውልዕዎ ኣሎ ኣብ ከባቢኦም ንዘሎ ዘበለ ይውልዕዎ ኣሎ ኣብ ስዑድያ ኣብቲ ያኑቡ ዝነበረ ዶብ ናይ ቀይ ባሕር ዝነበረ ሪፋይነሪ ዲ ወላ መኻዚኖ ካብደ ወጽ ዝነበረ ንዑ ብሓንቲ ድሮን ካርሞ ፈቲኖም ኣሎ ካልእ ቦታታት ኣብ ዑማን ውን ከምኡ ርሕቕ ኢላ ብንዳ ውቅያኖስ ከባቢ ዝነበረ ሃሪሞሞ ከም ዘሎ ይንገራሎ ስለዚ ንዝኾነ ይኹን ናይ ነዳዲ ቦታ ካብትናቶም ቁጽጽር ወጻይ ክኸይ ዝኽእል ነቲ ዕዳጋታት ከረጋግፅ ዝኽእል ዝበልዎ ኣይነ ፍቅድን ኢና ንሕና ክንውልዑ ኢና ይብሉ እዚ እንታይ ማለት እዩ ዕዳጋ ክፍንጀር ክንገብር ኢና ዕዳጋ ክረጋጋ ዶናልድ ትራምፕ ንዓለም ክርብሽ እሞ ነቲ ኩናት ንክቕፅሎ ዝደሊ ዘሎ ኣይክንገብሮን ኢና ንሕና ቁጠባ ናይ ዓለም ክፅያቕ ጥራይ ስራሕና
ገንዘብ ክንእቱ ይኮነን ስራሕና ብምባል ካልእ ኒ ዶናልድ ትራምፕ ካብቲ ናቱ ትፅቢታት ወፃኢ unexpected ዝኾነ decisions ብምግባር የሰንብድዎ ኣለዉ እዚ ድማ ንመለስ ኣብቶም ሃገራት ዓረብ what does this even mean ምክንያቱ ኢራን ክሰዓሩ ከም ዘይደልዩ ዘለውን ንዶናልድ ትራምፕ ድማ ነቲ ኩናት መዕረፊ ንክገብረሉ ኣየፍቅድሉን እዮም ዘለዉ let's continue ብዚያ Now, quietly, Gulf states are reassessing everything. There is no dramatic break with Washington, but there is a shift towards diversification and strategic autonomy, and towards new partnerships, perhaps with China or with Europe. So far, the balancing act is to deter Iran without provoking it, while coordinating with the US, but resisting being drawn into its wars. The question echoing across the region is no longer just about the failure and lack of trust. It is far more consequential. Can the Gulf still rely on the American shield around which it built its future? Osama bin Javid, Al Jazeera. As we mentioned, ሕጂ ከም ትሪእዎ ዘለኹም ሃገራት ዓረብ ናይ ብሓቂ ነቲ ኩነታት ብፍላይ ድማ እናቐፀለ እንድሕር ከይዱ ጉዳየን ሲሪየስ ንክሓስባሉ ከገድደን ዝኽእል ኩነታት ተፈጢሩ ኣሎ ስለዚ ሃገራት ዓረብ ነዚ ጉዳይ እዚ ብኸመይ ክርእዮን ናበይ ክኸዳየን እንታይ ክገብራ ኔክስት ዊ ዶንት ኖ ብሓፈሻ ግን እዚ ጉዳይ እዚ ሲሪየስሊ ንብዙሕ ሕቶታት ዘላዓል ኩነታት እዩ ኮይኑ ዘሎ ንቐፅል ኣገዳሲ ምዕባለ ኣብዚ እዋን እዚ ዘላ እዚኣ እያ Retaliatory strikes across West Asia, Saudi Arabia and UAE are inching closer to support the US, and both nations have reportedly agreed to open its air bases in a bid to aid Washington's war efforts against Iran. Saudi Arabia has decided to back the US by opening the King Fahd Air Base. The base is located near Jeddah, and unlike the Prince Sultan Air Base, which has faced repeated drone strikes from Iran, the base sits outside the range of any potential aerial attacks. According to reports, كم نريد لنا سعود عرب تازخفت وسانا ناتهم وسينا مالو سودما انتايو دحر خندي فقران تهديدن نابت كوينات ايدهم كتو خمس خلو مسقلصو حج انتاي قبر لو يزبال زلو ني نزي بيز ناتهم اب كبابك اي بحر زلو زي كينج فهد اير بيز بحال نا امريكا افكيدهم لالو سلامتاي اتي كامريج تكوس ميسايل جراوند تو اير ميسايل زبال نسيتي ادمعي حدا كفتر زغا ካብ ኢራን ርሒቁ ዘሎ ቦታ ኢሎም መሪፆም እዮም ዝገብርዎ ዘለዉ እዚ ድማ ናብቲ ኩናት ዳርጋ ነፋሪት ናቶም ምስዳዶም እዩ ምክንያቱ ኣሜሪካ ካብ ከርሲ መሬቶም ናብ ኢራን ንክድብድብ የፍቅዱ ኣለዉ ኢማራት እውን ተመሳሳለ ስጉምቲ ገይሩ ኣሎ ባይ ደ ወይ ናይ ኢማራት እውን ቅድሚ እዚ ስለ ዝነበረ እንታይ ዝብል ውሳነ ወሲዶም ነይሮም መን ኢኻ ትብሎም there was this ኣበያ ነይራ ወደይ እዚኣ ንስማዕ እስከ over 300 ballistic missiles. No, not this one. This one, Abziazallah, sorry. Iran has issued a direct warning targeting Ras Al Khaimah in the United Arab Emirates, signaling a potential strike as tensions in the Gulf reach a critical emirate, a possible target, urging كم نريد لنا أنت يمزبل زلو إيران كبابي 290 شح زخونو حزبي ኣብ ራስ አልኸይማ ዝበሃል ዝነብሩ ደቂ ኢማራት ካብቲ ቦታ ክትጠፍሎም ምክንያቱ ካብዚ ቦታ እዚ ክትርሕቁለኩም ንሕና ነዚ ቦታ እዚ ብፅኑዕ ክንድብድበ ኢና ካብኡ ዝብገስ ውግእ ኣፅዋር ይመፀና ስለ ዘሎ ብምባል ሓደ ዓብይ ትእዛዝ ኣመሓላሊፎም ከም ዝነበሩ ይዝንገር ስለዚ ኢማራት ሙሉእ ብሙሉእ ናብቲ ኩናታት ያላ ኢራን ድማ ንኢማራት ካብቲ ዝነበሩ ተንላዕሊ ንዓ ታርጌት ንምግባር ዕላሞም ኣዋዲዶም መጠንቀቕታ ኣመሓላሊፎም ከም ዘለዉ ኢና ንርኢ ዘለና This is going to be another serious escalation يوم زبال زلو مغنياتو إمارات ملو بملو نتكينات كغتسل مس أمريكا دو كتبلن أجوخ أمريكا كتبلن مريض الله كم قبر ملسي نغيح بحري نقرن أفريكا أبتناتهم جوبوليتيكا وديسكاشن مس أمريكا يتكملو خمزلو سنه لخ نقرأكم زي إيران نزكينات زي كنات وينا نحنا أدلنا غنرينا أمريكا دمان إيران جدا كسعروا لكم يقولوا جد ما لك كماتهم سعوديا نتكونتاتتي حراي للو مالتيو سلازي ناي سعوديا مرحنتون ني امريكا وتهدراوي بيزناتهم ابت بوتا نخغبرو افكيدلو ني امريكا كاب كرس سعوديا ني ايران نخدبدبو افكيدلو زي دما نتكوينات نابي وسيدو لينا نبدلنا ناب كال درجه كساب حجي تنغرات عرب نحنا نهرم عقل غيرنا كيدنا كنصممينا يبلان ايران but now this is another level السعودية عرب تحتي عمنا له حوتي زبالة دما سنهيلنا كنرينا سلازي باودر كيك عينات زكونتات نعم من تاي جزء خيط كمزلو نمجمعاتو زتفاعكم أي مثلا كبيت زخنا مدرخ بتشيلة تكوينات بززلو وقت المخانون مما ليس دما أن حرقنا ناخونك خيط مخانين عن رزالنا
and yeah I mean ከም ናይ ቀይሕ ባሕሪ ሃገር ብፍላይ ስዑድያ ድማ ነዛ ጉዳይ እዚያ እትን ከይሓዘት ክውድኣላ እንተዝኽእል ዝብሉ ሰባት ነይሮም ሕጂ ግን I think እቲ በቲ ሓደ ወገን እቲ ኢራን ዝገበረቶ ዳሜጅስ እንታይ ክብሉ ጀሚሮም ኣለዉ ሓደ ነገር ኣብ ሓደ ዓይነት መደምደምታ በዝበፅሑ ይመስልቶም ሃገራት ዓረብ ንኩሉ ኣውሪዶም እንደይቦምን ኢራን ግድን ክትሰዓር ኣለዋ ኢራን እንተደይ ተሳዒራ ንሕና ክንቀስና ይንኽእል ኢና ምክንያቱ እዚ ኩሉ ሕጂ ወሪድዋ ዘሎ ኩነታት ይሪእዎ ስለ ዘሎ ሓይሊ ድማ ጌራ ስለ ዘላ እዚ ሓይሊ እዚ እንተደይ ተደርዒሙ ኣሜሪካ ከምዚ ሎሚ መፅያ ሪስክ ወሲዳቶ ዘላ መፅያ ክትዋጋእ ንኢራን ከተውድቃ ክትፍትን ኣይኮነትን ስለዚ እዚ ሕጂ ተጀሚሩ ዘሎ ክቅፅል ኣለዎ ይብሎ ትሕቶ እንታይ ዋጋ ከኽፍሎም ክሳብ ሕጂ ዋጋ ከፊሎሞ ዘለዉ ንሪኢ ኣለና ግን ስዑድያ ካብ ናብኡ ሬላቲቭ ድሓን እያ ዘላ እንተኾነ እዚ ጉዳይ እዚ ናበይ ገፁ ክቅፅል ይኽእል ኔክስት ስቴፕ ድማ እንታይ ክኸውን ይኽእል ዘገርም ይክኸውን but again these are their decisions ናበይ ገፆም ክኸድዮም እንታይ ክኸውን ኣብ መወዳእታ ሓቢርና ክንከታተሎ ኢና ዓቢ መድረኽ ይፍጠር ከም ዘሎ ድማ ኢና ንርኢ ዘለና ዝያዳ ኣሜሪካ ድማ ወታደራት ናታ እውን ትእቱ ስለ ዘላ ናይ ግራውንድ ፎርስስ ከም ዝትሪእዎ ዘለዎም ኣብዚ ወታደራት ናይ ኣሜሪካ እውን ናይ ኣጋር ውግእ እውን ክግበር ከም ዝኽእል እዩ ዝንገር ዘሎ እንተወሓደ ነቲ ደሴታት ናይ ኢራን ንምውሳድ ፈተነ ክትገብር ከም ትኽእል እዩ ዝንገር ዘሎ ስለዚ ድመፁ ዘሎ መዓልታት ነቲ ኩናት ኣዝዩ ኣገዳሲ ክኸውን ካብ ኩሉ ግን ቀይሕ ባሕሪ ሞር ነቲ ፀገም ናብ ቀይሕ ባሕሪ ንምምፁ ዝክየድ ዘሎ ኩነታት ግን ንብዙሓት ሰባት ዘገርም ኮይኑ ኣሎ ሕጂ ናብ ቀይሕ ባሕሪ ገፅና ናብ ኤርትራ ገፅና እናተመለስና ንሪኢና ቀርኒ ኣፍሪካ ብኸመይ ክፅሎ እዩ Conflicts on the continent of Africa are likely to persist through 2026 due to poor governance, economic demands, and external support. Tensions continue between Ethiopia and Eritrea, which could rapidly accelerate to conflict. Tulsi በንግግሯ tensions continue between Ethiopia and Eritrea, which could rapidly accelerate to conflict ስትል በሁለቱ ሀገራት መካከል ያለው ውጥረት አሁንም እንደቀጠለ መሆኑንና ይህም በማንኛውም ቅጽበት በፍጥነት አድጎ ወደ ቀጥተኛ ጦርነት ሊቀየር እንደሚችል በግልጽ አስረድታለች። ይህ የ18ቱ የአሜሪካ የስለላ ተቋማት የጋራ ግምገማ እንደሚያሳየው በኢትዮጵያና በኤርትራ መካከል ያለው ግንኙነት እጅግ አሳሳቢ ደረጃ ላይ መድረሱንና በቀጠናው ላይ ትልቅ የጸጥታ ስጋት መጋረጡ ነው። ቱልሲ አክላም በአጠቃላይ በአህጉሪቱ የሚታዩ ግጭቶች በአመራር ድክመትና ኢኮኖሚ ችግሮች ምክንያት እንደሚቀጥሉ የገለጸች ሲሆን በኢትዮጵያና ኤርትራ መካከል ያለው ይህ የሻከረ ግንኙነት ግን በልዩ ትኩረት ሊታይ የሚገባው የ2026 ዓመታዊ ስጋት መሆኑን አረጋግጣለች። ይህ ወደ ግጭት ከም ንሪኦ ዘለና እዚኣ ናይ ኣሜሪካ ናይ ብሙሉእ ናይቲ ስለያዊ መርበባት ሓላፊት እያ ኩሉ ዓይነት ስለያዊ መርበባት ናይ ኣሜሪካ ኣብ ትሕቲ እዚኣ ቱልሲ ጋበርድ ዝበሃል ኣብ ትሕቲያ እዩ ዝወርድ ኣብዚ እዋን እዚ ብዙሕ ምስ ዶናልድ ትራምፕ ጽቡቅ ከም ዘየላ ዝገልጽ ሓበሬታታት ኣሎ ብዝኾነ ግን ኣብቲ ናቶም ኣሰስመንት ወይ እውን ንጻረ ወይ እውን ትዕዝብቲ ኤርትራን ኢትዮጵያን ኣብ ሓደጋ ናይ ኩናት ከም ዘለዋ ወይ እውን ኣብ መንጎ እዚአን ክልቲአን ሃገራት ዘሎ ኩነታት ሓደ ካብቲ ኣብ ራዳር ናቶም ዘሎ እዩ ባይ ዘ ወይ ነቲ ካንትሪ ስትራቴጂ ዩኤስ ካንትሪ ስትራቴጂ ዝብል ናይ ሃገር ስትራቴጂ ኣብ ዘውፅእሉ ብዛዕባ ኣፍሪካ ካብ 33 ዝኸውን ገጻት ዘለዎ ዶክመንት ፍርቂ ገጽ እዮም ንኣፍሪካ ሂቦማ ካብቲ ፍርቂ ገጽ ዝነበረ ድማ ኤርትራን ኢትዮጵያን ብሽም ተረቂሐን ኣብኡ እቲ ኩነታት ናይ ክልቲአን ከም ሓደ ኣገዳስን መፍትሒ ክረክብ ዘለዎን ገይሮም ገሊፆም ነይሮም ስለዚ ሕጂ እውን እንተኾነ ብተደጋጋሚ ኣብቲ ራዳር ናይ ኣሜሪካ ናሽናል ሴኪሪቲ ስለያዊ መርበባት ከምኡ ስቴት ዲፓርትመንት ዝመላለስ ኣርእስቲ እንተሎ ናይ ኤርትራን ጉዳይ ናይ ኤርትራን ኢትዮጵያን ኤርትራ እኳ ዘለዋ ይብላን ግን ጉዳይ ናይ ኢትዮጵያ ናብ ኤርትራ ገፃ ከተስፋሕፈ ትደልዮ ዘላ ውግእ ክትፈጥሮ ትደሊ ዘላ ብተደጋጋሚ ዝመላለስ ዘሎ ሳክት ኣይኮነን እዚ ኢማራት ዝበሃል ብድሕሪ መጋረጃ ብዙሕ ድፊት ይገብር ከም ዘሎን ለንቀነ ጥራይ እዚ ኩናት ክካየድ ከሎ ኣብዘን ዝሓለፈ 14 ሰዓታት ናይ ኣሜሪካ ናይ 16 ቢልዮን ዶላርስ ንሃገራት ዓረብ ኣፅዋር መሸጣ ፈሪማ ኣላ ንኢማራት ንቀጠር ንኩዌት ንገደመለ ዝርከበን ስለዚ ኣብዚ ኩናታት እዚ ከቢድ ኩናት ከለዋ ኣፅዋር ንክገዛ ይገብራ ኣለዋ እዚ ማለት እንታይ ማለት እዩ ኢማራት ኣፅዋር ክሽየጠላ የብሉን ምክንያቱ ንዳዕ መሳርሒ ኣብ ሱዳን ትሕግዝ ኣላ ዝብል ዘረባ ንነዊሕ እዋን ኣብቲ ባይቶ ናይ ኣሜሪካ ንኢማራት ዝግበር ዘሎ እገዳ ናይ ኣፅዋር ክግበረላ ኣለዎ ዝብል ዘረባ ተሪፉ ብሰንኪ እዚ ኩናት እዚ ኢማራት ዝደለየቶ ንክትረክብ ምክንያቱ ኢራን ተሃርማላ ብዝብል መንገዲ ብዙሕ ድጋፍ ይግበረላ ኣለዎ ነዚ ዘጋጥማ ዘሎ ኩነታት ድማ እንታይ ክገብርዎ ይፍትኑ ኣለዉ ንረብሓ ክትጥቀመሉ ትፍትን ኣላ ስለዚ ናይ ዶባት ወታደራዊ ምንቅስቃሳት ይካየድ ኣሎ ዲፕሎማሲያዊ ሽግራት የጋጥማ ኣሎ ዞባዊ ፀገማ የጋጥማ ኣሎ ናይ ኣፅዋር ምጓዓዓዝ ይረአ ኣሎ ገለ ዝብል ዘረባ ኣሎ እዚ እንታይ እዩ
زيروم نيرترا أبتا عودنا يتسأقم كأتو وايم زدلو زلو زخا نقرنا أفريقيا كجبر زخل كونتات بقربة تعزب عبيت حقرات كوينو خمزولينا نرزلنا ሊቀየር እንደሚችል كم نريد زلنا قداينا يقرنا أفريقيا كم حدا عبي أجندا توسيدو بفلا يدما زنا قداي حجزة كاتم زلو كونتات بكل من قد كنرينا أبزيل على انتهي وسغولا لو دما نغزل أبزي ለሶማሊ ኢትዮጵያም የሆኑ ጥያቄዎች ማንሳት ስትጀምር እነዚህ ነገሮች ሁቱንም አላነሳንም። ሁቲ የኢራን ደጋፊዎች ናቸው። እስካሁን አልፍተዋል፣ ግን ተዘጋጅተዋል። በነገራችን ላይ ሜቢ በእነሱ አማካኝነት ይሄ ጉዳይ ወደ ቀይ ባህር ተስቦ የመምጣት አለውና እስቲ የቀይ ባህርን ፖለቲካ ብናነሳው ፕሮፌሰር፣ በዚህ ከቀጠለ ትርምሱ በዚህ ከቀጠለ ቶሎ ካልተቋጨ ቅድም ለማብራራት እንደተሞከረው ሁቲዎችም አድብተው ነው የሚጠብቁት። እሱም ባብል መንደብን ሌላው ቾክ ፖይንት ነው፣ አንቆ መዝጋት ነው። ይሄ በቃ አለቀልን ማለት ነው። ላንድ ሎክድ የሆኑ ሀገራት ኢቨን ፖርት ያላቸው ጥቃቅን ሀገራት አለቀላቸው ማለት ነው። ምክንያት ጦርነቱ አድማሱ ሁሉ ስኮፑ እዚህ ሰፍቶ እዚህ ድረስ ይመጣል ማለት ነው። ስለዚህ ያ እንዳይሆን አይ ቲንክ አፍሪካ ቀንድ ሀገራት ካሁኑ መረባረብ ያለባቸው ይመስላል። መቸም ከም ትሪዎ ዘለኹም እዚኦም ድሮ ነታ ከየጋጠመት ከም ድራማ ዝሰርሑላ ዝነበሩ ጉዳይ ናይ ሑት እንተመፅዩሲ ወይ እውን ኣብቲ ቀይሕ ባሕሪ እንተመፅዩ እቲ ጉዳይ እንታይ ክኸውን እዩ ንዝብል ንኤርትራ ወላ ሓንቲ ከብዚ ኣብዘ የነበረሉ ግዜ ጉዳይ ናይ ሑቲ እንተመፅዩ እቲ ባሕሪ ንሕና ነቲ ባሕሪ ንምውሓስ ክንጓየ ኢና ዝከኣለና ክንገብር ኢና ዝብሉ ዝነበሩ እተን ኣብ ዝሓለፈ ድማ ኣብይ ኣሕመድ ኣብ ሓደ ዲጋ ምርኢት ናይ ባሕሪ ይገብር ኣለኹ እናበለ ዝገብሮ ዝነበረ ድራማ ሕጂ እቲ መድረክ መፂዎም ኣሎ። እንታይ ማለት እዩ? ሓይሊ ባሕሪ እንተለዎም ኮይኑ ወይ እውን ሓያል ወታደራዊ ቅልፂ እንተለዎ ንጉዳይ ናይ ንሑቲ ክፈትሑ ትኽእሉ ዶ? ብግምጣሉ ክፈትሕዎ ዝኽእሉ ሽግር የብሎም። ኣብ ውሽጢ ዓዶም ዘሎ ፀገም ክፈትሑ ይከኣሉ። የግዳስ ነታ ድራማ ናይ ባሕሪ ፀጥታዊ ፀገም ተጋጢሙ ንሕና ከነበርክት ንኽእል ኢና፣ ንዓና ዓድሙና ሓሊፍና ክሞተልኩም ንኽእል ኢና ዝብል ኣጀንዳ ቁሩብ ኣብ ደገ ክረኽብሉ ዝኽእሉ መንገዲ ይመስል ኣሎ። ኣብዚ ሕጂ ኣብ ርትዖም እዮም ዝዛረቡ ዘለዉ። ስምዕዎም ድሓን ምህውታት ስርሖም እንድዩ፣ ግን እዚ ህውተታ እዚ ኣብ ዘይነበረ ይዛረቡ ነይሮም። ሕጂ ግን እቲ መድረክ ናብኡ ገፁ ይኸይድ ስለ ዘሎ ኮን ደኾን ኣጀንዳ ይፍጠረልና ኸውን ካብ ዝብል ባህጊ ኣለዎም። ምክንያቱ ኣጀንዳታት ስለ ዝደልዩ አጀንዳ ዝቦም ድማ ስለዝኸፍለው የሁቲዎችስ ኃይል ሚዛን እንዴት ነው ብንል አሁንም የመን ውስጥ ሰዓናንና አካባቢውን ይዘው እስከ ሳዲ ድረስ ኃይል አላቸው። ኢራን ያስታጠቋቸው የሰጧቸውም ሚሳይሎች አሉ። እንደውም ይዙቱ ነበር ሰሞኑንም ኤኒ ታይም ማቆም እንደሚቻል አይ ቲንክ ተነጋግረውም ይሁን ዋቴቨር እንትን መክረውበት ሁለተኛው ፍሮንት ልበልህ ሁለተኛው የግጭት ኤሪያ ይከፈት ቢባል ኢምፓክቱ እኛ ላይ 100% ይወጣል። በጣም የሚያሳዝን የሚያስደነግጥ ይሆናል። እስካሁን አድብተው ነው ያሉት። አሁን ያ ከተዘጋት ችግር ነው። ሶማሊላንድ በጣም ነው አፌክትድ የምትሆነው። በነገራችን ላይ ባቤል መንደብ ከተዘጋ እንግዲህ እስራኤል እንዴት ምን እርምጃ ወስዳሉ? ኢራን ድረስ ሄደው እንደሚመቱት እርምጃ እንደሚወስዱት ለምሳሌ እዚህ አካባቢ አለ አይደለም ሚሊተሪ እርምጃ ወስደው ሕጂ ከም ትሪእዎ ዘለኹም እቲ ዘረባ ብዙሕ ግዜ ገለ ካብቲ ዝብሎ ዘሎ ጉዳይ ናይ ባቤል መንደብ ኣገዳሲ ይኸውን ሑቲ ብዝኣክል ሓይሊ ኣለዎም ተባሂሎም እዮም ዝእመኑ ሓይሊ ኣለዎም ጥራይ ደይኮነ ከዓ ኣብቲ ኩናት ከኣትዉ ምዃኖም ተገሊጹ ኣሎ። ንሱ ዝብሎ ዘሎ ጥራይ ደይኮነስ ካብ ካልእ ዜናታት ፅንሒ ኢለ ከስማዓኩም ስለ ዝኾንኩ ኣነ ኪንኡ ዝሰገረ ድማ ሑቲ ነቲ ቀይሕ ባሕሪ ክዓፅው ከም ዝኽእል ቅድሚ ሕጂ ኣርኢ እዩ። ምክንያቱ ንኩለን ክዓፅወን ግዴታ የብሉን። ንሰለስተ ታንከራት እንድሕሪ ሃሪሙ ወይ ንሰለስተ መራኽብ እንድሕሪ ሃሪሙ ተወዲያ ኣላ ተገይም የግዳስ ዝብልዎ ዘለዉ ሳቶም ኣብዚ ቦታ እዚ ጥራይ ኣይኮኑን ክዓፅው ዝብሉ ዘለዉ ድሓን ከተሓሓዘልኩም ስለ ዝኾንኩ እዚያ ዜና እዚያ ስምዕዋ እቲ ኩነታት West Asia is expanding, escalating and drawing in new players. The Houthis have now entered this equation, openly backing Iran and warning of military action. Yemen's Houthi leader Abdul Malik al-Houthi has issued a direct warning. He says that his forces are ready to respond militarily as this war intensifies. And he declared full support for Iran, Lebanon and Palestine, making it clear that all options militarily are now on the table. Further urging Yemenis to remain prepared and on an alert. Now, this is a significant escalation, remember, because the Houthis control the strategic waterway. ስለዚ እንታይ እዮም ዝብሉ ዘለዉ ሑቲ ናብቲ ኩናት እቲ ብወቅዒ ተፀምቢሮም ከም ዘለዉ ገሊፆም ኣለዉ። ስለዚ ናብቲ ኩናት ኣቲና ኣለና ተሓዊስና ኣለና እቲ ኩናት ኢሎም ኣለዉ። እዚ ማለት ድማ እንታይ ማለት እዩ ኣብቲ ዓውደ ኩናት ኦኬ ብወቅዒ ብመንገዲ መራሕቶም
ኣዚዞም ኣለዉ ናብቲ ኩናት ጆይን ክገብሩ ምዃኖም ከኣትዉ ምዃኖምን ነጊሮም ኣለዉ እቲ ዝብልዎ ዘለዉ እንታይ እዩ መጀመርያ ካብ የመን ናብ እስራኤል ክትኩሱ ምዃኖም ነጊሮም ኣለዉ ኣብዚ ንትኩሶ ዘለና ሚሳይል ስዑድያ ይኹን ጆርዳን ኣብ ምክልኻል ኤር ዲፈንስ ሲስተም ናቶም ገይሮም ግብፂ ይኹን ዝኾነ ሓይሊ ነቲ ንሕና ንትኩሶ ሚሳይል ኢንተርሰፕት ክገብር እንድሕር ርኢናዮ ልክዕ ምስ እስራኤል ኮይኑ ይዋጋኣና ከም ዘሎ ርኢና ንዑ ኢና ክንሃርም ኢሎም ኣለዉ ሓደ ስለዚ ቀጥታ ካብዚ ናብ እስራኤል ከም ተቐደሞም ክትኩሱ ምዃኖም ነጊሮም ኣለዉ ካልኣይ እንታይ ኢሎም ኣለዉ እዚ ከባቢ ቀይ ባሕሪ ክዓፅዎ ከም ዝኽእሉ እዩ ዝንገር ዘሎ ብፍላይ ድማ እቲ ወሽመጥ ሓርሙዝ ተዓፅዩ ኣሎ ኣሜሪካ ድማ ንዑ ንምፍታሕ ብዙሕ ፈተነታት ትገብራላ ኣብዚ ሕጂ ድማ ክንሪኦ ከም ፀናሕና ስዑድያን ኢማራትን ድሮ ንኣሜሪካ ቤዝ ናተን ክባ ጀሚራና ኣላ ስለዚ ኣብ ዝቕፅል መዓልታት ገለ ፍሉይ ተኣምራታዊ ዝኾነ ዲፕሎማስያዊ መፍትሒ ክርከብ ተዘይተኻኢሉ እንታይ ኢና ክንፅበዮ ንኽእል እንታይ ክኸውን ዝኽእል ኣሜሪካ ገጅፍ ዝኾነ ስጉምቲ ክትወስድ ክትፍትን እያ ወላ እውን ናብ ሕወት ትገፃ እዚ ማለት ድማ እቲ ኩናት መሊሱ ናይ ምኽባድ ናብ ቀይሕ ባሕሪ ናይ ምምፃእ ክእለቱ ክዓብዩ ብፍላይ ቀይሕ ባሕሪ ክዕፆ እንተጀሚሩ ንቀይሕ ባሕሪ ነዚ ናይ ታንከራትን ናይ ካልእን ክዓፅዎ ቀሊል እዩ ንሑቲ ቀሊል እዩ ምክንያቱ ባቤል መንደብ ኣብ ጥቆም እዩ ብዝወሓደ ሚሳይል ገይሮም ብዝነኣሰ ሚሳይል ገይሮም ወይ ብንሽተይ ጃልባ ገይሮም ክዓፅዎ ክእሉ እዮም ስለምንታይ ታንከራት ንድሕር ትሃርም ኣለኻ ነዳድየን ፅዕነን ዘለዋ ስለዚ ብቐሊሉ ክትሃርመን ትኽእል ኢኻ እዚ ድማ እንታይ ክፈጥር እዩ እተን መራኽብ በዛ ኣይንኸይድና ክብላ እየን በዛ ኣይንኸይድና ክብላ እንተጀሚረን ድማ ኣፍሪቃ ምሉእ ክኾላ ስለዝኾና ዋጋ ናይቲ ቁጠባ ናይቲ ነዳዲ ፀገም ኣጋጢሙ ዘሎ መሊሱ ክፍንጀር ክፍትን እዩ ካልኣይ ናይ ስዑድያ ናይ ነዳዲ ቦታናቶም ርሑቕ ኣይኮነን ካባታቶም ስለዚ እዚ እውን ተወሳኺ ለየር ናይቲ ኩናት ናብ ምክባድ ዓብ ተራን ዓብ ኣስተዋፅኦን ክህልዎ እዩ ስለዚ ከም ንሪኦ ዘለና ሑቲ ንባዕሉ ናቱ ኣጀንዳን ረብሓን ዘለዎ እዩ እቲ ኩናት እናገደደ ይኸይድ ኣሎ እንድሕሪ ሑቲ ንኢራን ክሕግዝ ኢሉ ጥራይ ኣይኮነን ክኣቱ ኢራን ክወድቕ ስቕ ኢሉ ይርኢ እንተሎ ፅባሕ ንግሆ ብምሎም ተኣኪቦም መፂኦም ንዑ እንታይ ክገብርዎ ምዃኑ ብፍላይ ምስ ናይ ሶማሊላንድ ኣብ እስራኤል ወዲቕዎ ዘሎ እስራኤል ንሑቲ እንታይ ክገብሮ ምዃና ዝጠፍኦም ኣይመስለንን ብተግባርካ ስለ ዝፈልጥዎ እንታይ ክገብሩ ከም ዝኽእሉ ስለዚ ነዛ ሕጂ ዘላ ኩነታት ኢራን ከም ትዕወት ክገብሩ እንተዘይክኢሎም ንጥፍኣቶም ባዕሎም የቀላጥፉ ከም ዘለዉ እዩ ዝንገር ስለዚ ድሮቲ ኣብ ሊባኖስ ዘሎ ሕዝብላ ኣብ ገጅፍ ዝኾነ ኩናት ምስ እስራኤል ፀሚዱ ከም ዘሎን ኣብኡ እውን ገጅፍ ዝኾነ ኩናት ይካየድ ከም ዘሎ ኢና ንርኢ ዘለና ስለዚ ሑቲ ክሳብ 400,000 ዝኾኑ ወታደራት ዘለዎ ይበሃል ዘለዎ ናይ ድሮናት ኣቕሚ እውን ቅድሚ ሕጂ ዘመስከረ እዩ ስለዚ ሲቹዌሽን ኢዝ ጎይንግ እቲ ኩነታት ኣዝዩ ከቢድ እናኾነ ክኸይድ ከም ዝኽእል ኢና ንርኢ ዘለና እንታይ ኢና ክንርኢ ማለት እዩ ቀይሕ ባሕሪ ናብ ካልእ ክብድ ዝበለ ደረጃ ናይ ኩናት ክኣቱ ይኽእል እዩ ሑቲ ድማ ናብቲ ኩናት ክፅምበር የለ ኣሎ ስለዚ ኣብቲ ንሪኦ ዘለና ኩነታት እዚ ሕጂ ንሪኦ ዝፀናሕናን ምስቲ ኣብዚ ቅድሚት ከርየኩም ፀናሕኩ ናይ ስዑድያ ኣብ ደገናታ ቤይዛት ናታ ንኣሜሪካ ንኢራን ንክትሓርም ምፍቃዶም ከተተሓዞ ኮኔክት ከተተሓዞ እንተጀሚርካ እንታይ ኢና ክንርኢ ኣብ ቀይሕ ባሕሪ ሓደ ኩናት ናይ ምግጣም ኩነታት እናዓብየ ክኸይድ ከም ዝኽእል ብርግፅ ስዑድ ዓረብ እንታይ ክገብሩ እዮም ናብ ኢራን ከይዶም ክድብድቡ ይኮኑን ሑቲ ዝኾነ ስጉምቲ ክወስድ ተጀሚሩ ልክዕ ከምቲ ንካልእ ክፋል ናይ የመን ነቶም ኤስሲዲዮም ምስኦም ምስ ኢማራት ዝሰርሑ ዝነበሩ ብፀብለልትነት ናይ ኣየር ገይሮም ሃሪሞም ነቲ ናይ ኢማራትን ሓይሊ ናቱን ከውፅዎ ዝኽኣሉ ተመሳሳለ ከምኡ ብኣየር ክሃርሙ ክፍትን እዮም ግን ብኣየር ክፍታሕ ዝኽእል ከምዘየለ ካብ 2015 ክሳብ 2021 ዲገለመለ ዝገበርዎ ስዑድያ ኢማራት ካልኦት ሃገራት ኩለን ተኣኪበን ዝገበርዎ ውፅኢት ኣየምፅአን ስለዚ ሕጂ እውን እንትኾነ ነዚ ኩናት እዚ ስዑድያ ስለ ዝኣተወት ክቕየር ዝኽእል ወይ እውን ክልወጥ ዝኽእል ባላንስ ናይ ኩናት ክህሉ ይኽእል እዩ ኢልና ክንሓስብ ኣይንኽእል ኢና ብሓፈሻ ግን እቲ ኩናት እናኸበደ እናኸረረ ንክኸይድ ዘሎ ተኽእሎ ግን እናዓብየ ይኸይድ ኣሎ ማለት እዩ ንመለስ ኣብቲ ናይ ኢትዮጵያ እልርቤት ኣብኡ ዝብልዎ ዘለው ንዓና ዝያዳ ንሳቶም ክፀልውና ስለ ዝኽእሉ ብፍላይ ምስቲ ናይ ኩናት ስትራተጂ ናቶም ድማ ብኸመይ ምስቲ ብልፅግና ዝሓስቦ ዘሎ ናይ ኩናት መደብ ብኸመይ ክትሓስ ከም ዝኽእል ክንርዮ ኢና አለ አይደለም ሚሊተሪ እርምጃ ወስደው ሁቲዎች ከዚህ ቀን ጀምሮ የጠላት መርከብ የሆናችሁ የቅድም የተዘረዘርናችሁ እንዳታልፉ የወዳጅ ግን ታልፋላችሁ ብለው አንቀው ጉሮሮ ከያዙ አሜሪካ ራሷ ምን ታደርጋለች ነው። በአካባቢው በነገራችን ላይ 3 በላይ ኤርክራፍት ካሪየር ይዘዋል። ፎርድ ትልቁ ነው።
የሚባሉ አላቸው። ጆርጅ ቡሽም የተሰየመ አዲሱ ኤርክራፍት ካሪየር አለ። ስዌዝ ካናል አካባቢ አንደኛው አለ። ከላይ እየጠበቁ ነው አሜሪካኖች። ስለዚህ አሜሪካኖች ይገቡበታል። እስራኤልም ያው የመን ነው ስትመታ ነበር። ከዛ እየተነሱ የዛሬ ዓመት 2-3 ዓመት እንደምናስታውሰው በነገራችን ላይ 12ቱ ቀን ጦርነት መርሳት የለብንም። ያለፈው ዓመት ግንቦት ሰኔ ላይ እንደምናስታውሰው 2017 ኢራን ላይ 12 ቀን ውርጅብኝ ጦርነት ነበረ። እነሱም ተዋግተዋል። መጨረሻ ላይ ግን كم تريو زلهم حوتي قليل عقم خمزة يبلو بتحدي بتخالد دما أمريكان إسرائيل نبز بوتاتات زي أمريكا أبقى بحري دروتي كلتدين حدا وي بوحدو كلتا زخون ايركرافت كارير سالون حدا ابتكبا بهنداو كيانوس نيرو هجرا كملس يبلو كالد ما أبقى بحري تي ناتم حيل عير نفرتي كوينا سسكم مركب كم زلوم يزنقر زلو سلازي أبز بوتا زخينهم ون نتكونتاتتي نابحوت قصهم سقمت كوزيهم قد معجي غيرهم يم نحمسا معالت زخون دبديبهم يم بحوت خيدهم جن نحوتك سعر وصل زي قالوا بوليتيكاو معلبي ويون أوت أز أجير وتسينير دونالد ترامب مالتيو نعنا زين ريوز لنا هذا نجريو زبر هالكا بلتقنا انتهي معلوتهم يا أبز قدايزي انتهي أجندة دليلو مجمريا قدايناتهم تموتهم سلزلا انتهي كقبر لهم متسبي ويون جزية متفنا جر كدليل خلوا لهم ስለዚህ እንታይን ማለት እዩ እዚ ኩነታት እዚ በዚ ዝኸደ ዘሎ መንገዲ ንሳቶም ንባዕሎም ኩናት ክገብሩ ይደልዩ ነይሮም ኣጀንዳ ክፈጥሩ ይደልዩ ነይሮም ናብ ኤርትራ ገጾም ክኸዱ ይደልዩ ነይሮም ንቀይሕ ባሕሪ ገለ ክገብሩ ይደልዩ ነይሮም ኩሎም እቶም ናብኦም ከምፅዎም ዝደልዩ ዝነበሩ ግን ኣይሰለጠን ንሳ እታ ኣጀንዳት እያ ንግዚኡ ጠጠው ኢላ ኣላ ጥራይ ዘይኮነሲ ወረግ ንሓዋሩ ከማን ከይትሰልጥ ፍርህ ኣለዎ ምክንያቱ ኢማራት ብሕሱም ትህረመላ ከቢድ ዝኾነ ደብዳብ ኣብ ልዕሊ ኢማራት ይወርዳ ኣሎ ንድሕሪ ኢልና ኢራን ድማ ني إمارات كابكالو تجرد عرب فلي بزبالة كتف اندحر خوينا وان لكيما يا كتفية زعينوتيو سلازي إيران كتسعر انتزيكي لا نا إمارات لاوون قليل كونا يكونن ولاون بوليتيكاو معلبي كجبروا له تخوينو تقول داي ني إمارات ملو بملو وحسنات بزمن قدي وطبعا تخم قدم كون كم زغل كجبراي كني كن بقمتالو إمارات هاي تماهيرو مالو تازلوا وابوتا حيالات كوينو من خنبرو كتخلو ما يكونن سلازي بزتخالو من قدي نابقى بحر نخمصو بزلع على أجندة نخسرعو قمت على مغنياتو تابوتانا تبري مالو إيران كساب زلا إمارات رأيوه إيران رأيوه تعبت إمارات 1 مليون زبلوا إيران 9 مليون زبلوا مريت يكون تسقى يكون كالي يكون إيرانيز نحمش ناي كلتاش 3 عام تاريخ زلوه عبي سلطانيو سلازي مس إيران تخراقيرهم أبدا جاقويت هاجر كوينهم بزح كم يقولون سلازي داي قبل خفتنهم وطبعا أتوم نمتعين أتومن أبكار بوتاتات كسفافعو مجزع تخدليو زجزع هجر كدليو سلازي دروب بلتقنا بيدو ماتيو سلازولو انتاخو قبريهم ناب كرنا أفريقيا أنا ممسع حلمنا أتوم أتاك عند حلمنا أتوم لما مسلات أبياتهم سلازلامبر ناب إيرترا ممسعيو إيرترا نمورار زلوهم حلمي قليل كون كم زي كنت بتعلنا معناته أبزك تريخ لها إيرترا بناتهم التحساسبة وحوت هزب زلوايا حجي أبسمعت وسيلنا هنريه زلنا بعلم زبلو زلو كريكمي زخا أنا إسكا كروزي بلو قداي كوين يسمعنا ዋነኛ የብሔራዊ ጥቅም ማስከበሪያ መሳሪያ እንድትጠቀም አስገድዷታል። በመረጃዎች መሰረት ከሆነ በቅርብ ቀናት የወጡ መረጃዎችን ማለት ነው ኢትዮጵያ በአፍሪካ ቀንድ ያለውን የኃይል ሚዛን ለመቆጣጠር ያላት ትልቁ ብልጫ ጊዜ ነው። ኤርትራ በበኩሏ በአመራር ሽግግር ስጋት፣ በኢኮኖሚ ውድቀትና በሰው ኃይል መመናመን ምክንያት ጊዜ የሌላት ሀገር ነች። ጊዜ እየሮጠባት ያለች ሀገር ተደርጋ ነው የምትታየው። ይህም ኢትዮጵያ አላስፈላጊ ለሆኑ ትንኮሳዎች አፋጣኝ ምላሽ ከመስጠት ይልቅ የኤርትራ የውስጥ ስብራት በራሱ ጊዜ ውጤት እስኪያመጣ ድረስ በትዕግስት የመጠበቅ ስትራቴጂ እንድትከተል አድርጓታል። ይህ ስትራቴጂያዊ ትዕግስት ዛሬ በስፋት የምንመለከተው ጉዳይ ይሆናል። የኢትዮጵያና የኤርትራን ጦርነት ሊፈነዳ ቀናት የሚጠበቅለት ጦርነት ከሆነ ሰነባብቷል። እንደዛ ያልን ረጅም ጊዜ ሆነን አይደል? ይህንን ሂደት ጀስቲፋይ የምናደርግ በምክንያት የምናስረዳበት ጥንቅር ነው የሚኖረን ዛሬ። ቀደም ብዬ እንደነገርኳችሁ የቅድመ ጦርነት ሚዛን ወይም ፕሪዋር ኢኩሊብሪየም ላይ ናቸው ኢትዮጵያና ኤርትራ። ግን ደግሞ እዚህ ጋር በሁለቱ ሀገራት ተፈጥሯዊ ባህሪ ምክንያት የጊዜ ጉዳይ የሚነሳ ነው ማለት ነው። ኢትዮጵያ በዚህ ሰዓት ተጣድፋ ወደ ጦርነት የምትገባበት አስቸኳይ ነገር የላትም። ኤርትራ ግን አስቸኳይ ነገር ላይ ነው ያለችው። የፕሬዝዳንቱ እድሜ እንደምታውቁት ነው። ስርዓቱ በጣም ብዙ ችግሮች እያስተናገደ ያለ ስርዓት ነው። ነገሮችን በብረት አፍኖ የመግዛት ባህሪ ስላለው እንጂ ኤርትራ ውስጥ ለ24 ሰዓታት ዲሞክራሲያዊ የሆነ ነገር ቢሰፍን ህዝቡ የልቡን የውስጡን አውጥቶ እንዲናገር ቢፈቅድ ኤርትራ በተቃውሞ ሰልፎች ድብልቅ ሕጂ እዚ ትሰምዕዎ ዘለኹም እዚኣ ዩጎዝላቪያ ንኽትከውን ዝተወሰነ ግዜ ዝተረፋ ናይ ብልፅግና ፖለቲካዊ ስትራቴጂ ናቱ ወይ እውን ናብ ኤርትራ ዝምልከት ስትራቴጂ ናቱ ብግምጣሉ እንድዩ ግን እንታይ ኢና ንርኢ ዘለና ኣብዚ እንታይ እዮም ክብሉ ዝፍትኑ ዘለዉ
እዚያ ስትራቴጂ እዚያ ናቶም ኣይኮነትን ናይ ኣሜሪካ ስትራቴጂ እዚያ ብልጽግና ከምዚ ስትራቴጂ ክህልዎ ኣይክእልኒ እንታይ ይብሉ ኣሎ መሲልኩም እቲ ኩናት ናይ ኤርትራን ኢትዮጵያን ብልጽግና ብኸመይ ይሪኦ ኣሎ ኣሜሪካ ብኸመይ ትሪኦ ኣላ ንኤርትራ ግዜ ጥራይ ንሃባ እንታይ ማለት እዩ ኣብ ኤርትራ ዘሎ ፀገም ስቕ ኢልና እንተሪእናዮ ባዕሉ ክወድቀልና ዝኽእል ኩነታት ክህሉ ክእል ዝብል ገምጋም ኣሎ እገዳ ከየልዓልና መፍትሒ ከይገበርና ስቕ ኢልና እንተሪእና ምስቲ ዘሎ ፀገማት እቲ መንግስቲ ምናልባት መንግስቲኻ ክንብል ከማን ንዓታቶም ብናቶም ገምጋም ፕሬዚደንት ኢሳያስ ምናልባት ድሕሪ ፕሬዚደንት ኢሳያስ ተሃገር እንታይ ክትከውን ትኽእል ዝብል ኣብ ርእሶም ዓቢ ቦታ ከም ዘለዎ ናይ ኣሜሪካ ዝብለኩ ናይ ኣሜሪካ ስትራቴጂ ዛት ናይ ብልጽግና ስትራቴጂ ብልጽግና ንባዕሉ ብኩሉ ዓይነት ካልኩሌሽንስ ሙዳቕ እንተለዎ ኣብ ቀርኒ ኣፍሪካ ኣብዚ እዋን እዚ ክወድቕ ዝኽእል ስርዓት እንተሎ ቀዳማይ ብልጽግና እዩ ከረየኩም እየ ስለምንታይ ምዃኑ ስለዚ ብልጽግና ስትራቴጂካዊ ትዕግስቲ ዝበሃል ክጥቀም ፈፂምካ ምስኦም ኣይከይድን እዩ ቢካዝ ናቶም ምውዳቕ ካብ መዓልቲ ናብ መዓልቲ እናተጋህደ ዝኸይድ ዘሎ እዩ ብኩሉ መንገዲ ብኩሉ ፋክተር ሰሪኻዮ ብልጽግና ናይ ምውዳቕ ተኽእሎናቱ ላዕሊ ይደይብ ዘሎ ስለዚ ኣሜሪካ ግን ናብ ኤርትራ ዘለዋ ስትራቴጂ ክንሪኦ ከለና እንታይ እዩ ወላ ሓንቲ ንገብር ኢና እንታይ ማለት እዩ ቀዳምነት ኤርትራ ኣብቲ ናቶም ካልኩላስ የላን ኣብዚ እዋን እዚ ስለምንታይ ናይ ቀርኒ ኣፍሪካ ካልኩላስ ወይ እውን ስትራቴጂ ናቶም ኣብ ቀርኒ ኣፍሪካ ኣገዳስነት ኣለዎ ኣብ ኤርትራ ግን ዝኾነ ይኹን ኢንጌጅመንት ምስ ኤርትራ ክገብሩ ዘይምፍታኖም እገዳ ከልዕሉ ዘይምፍታኖም እንታይ ዝብል ንኤርትራ እቲ ጌርናዮ ዘለና ማዕቀብ ይቐፅል ድሕሪ ቀፂሉ ንሱ እታ ሃገር እናተዳኸመት ክትከይድ ስለትኽእል ዕድል ኣለና ልዕሊ ኩሉ ድማ ኣብ ፕሬዚደንት ኢሳያስ ዝኣሰርዎ ነገር ክህልዎም ስለ ዝኽእል ምስ ግዜ ወይ ንሱ ሰልቺዎ ተዳኺሞም በቲ ናቶም ኩነታት ተመሊሱ ምሳና ተዘራሪቡ ድሌትና ይገብረልና ይኸውን እንተዘየለ ድማ ንዓና ዝጎድለና የብልናን ኤርትራ ኣጊድና ንዓና ንኸስሮ ነገር የብልናን ኤርትራ ግን ብዙሕ ክሳራ ክህልዋ ስለ ዝኽእል ካልእ መንገዲ ክገብሩ ይኽእሉ ዝብል ካልኩሌሽን ኣሎም ናብ ሕጂ ብልጽግና እንታይ ክብሉ እዮም ዝፍትኑ ንሕና እውን ተመሳሳሊ ስትራቴጂ ኣለና ምክንያቱ ስቕ ኢልና እንተሪእና ኤርትራ ባዕላ ክትወጥቀልና ትኽእል ኣይብሉ እቲ ኩነታት ግን ንሕና ክንሪኦ ከለና ኩና እንተዘይመፅኡ ንኤርትራ ዝያዳ ረብሓ እዩ ዘለዋ ብዘየገድስ እቲ ሶም ዝሓስብዎ ዘሎ ህዝቢ ኤርትራ ርግኣት ክረክብ ይፍትና ኣሎ ኣብዘን ዝሓለፈ 5 ዓመታት ጥራይሲ ህዝቢ ኤርትራ ልቹ ዘይነበሮ ልቹ ክረክብ ክኢሉ ኩነታት ናቱ ክረጋጋእ ክኢሉ እቲ ዝነበሮ ዓቕሊ ፅበታት ገለገለ ወላ ዓበይቲ ነገራት ዘይበልና ገለ መፍትሒታት ክረአ ተኻኢሉ ወላ እውን እቲ መንፈስ ናይቲ ኤርትራዊ ደገ ዘሎ ናብ ውሽጢ ዓዱ ክኸይድ ክኢሉ ስለዚ ንሳቶም ዝሓስብዎ ዘሎ ኤርትራ እናወደቐት ትኸይድ ዘላ እዩ ዝመስሎም ዘሎ ግርም ከምኡ ኢልኩም ሕሰቡ ብግምጣሉ ብልጽግና ኣብዘን ዝሓለፈ 3 ዓመታት ናበይ ከይድ ኣሎ ፋኖ ዘይነበረ ናብ ሓደ ገበል ተቐይሩ ሸነ ድኹም ዝነበረ ሓያል ኮይኑ ትግራይ ካብ ዝነበረቶ ድርቁስቁስ ዝብል ነበረ ወታደራዊ ቅልጥምናቶም መልሚሎም ኣብ ሓያል ዝኾነ ሰላልፋ በፂሖም ክልል ሶማል መሰረሰ ውሳነ ገጽና ክንከይድ ኢና ይብልለው ስለዚ ብምሉእ ድማ እቲ ጂኦፖለቲካ ድማ ናይ ኤርትራ ናይ ቀርኒ ኣፍሪካ ናይ ኢትዮጵያን ጥራይ ዘይኮነ ሱዳን ዳዕመ ሰሪዕ ንካርቱም ተቆፃፂሩ ዝነበረ ተገሊፉ ሱዳናውያን ኣብ ካርቱም ኢዶም ከብዕሉ ክኢሎም ጥራይ ዘይኮነ ዳዕመ ሰሪዕ ካብ ግዜ ናብ ግዜ ንድሕሪት ይድፋዕ ከም ዘሎ ንርኢ ኣለና ብልጽግና ድማ ንብልጽግና ናብ ኤርትራ ክገብሮ ዝሓስብ ዝነበረ ኣጀንዳታት መይትዎ ናበይ ገፁ እዩ ዝኸይድ ዘሎ እዮም ዝብሉ ዘሎ ናብ ሱዳን ገፁ ዝከኣሎ ነገር ንክገብር ተፅዕኖ ይግበረሉ ከም ዘሎ ኢና ንርኢ ዘለና ስለዚ እሳቶም ዝምነይዎ ወይ እውን ዝደልይዎን እቲ ኩነታት ዘጋጥም ዘሎን ነንበይን እዩ ብርግፅ ኤርትራ ናብቲ ትደልዮ ዘላ ቆጠባዊ ሕምባበ ንክትከይድ ዕንቅፋት ኮይኑዋ ኣሎ ክንብል ንኽእል ኢና የግዳስ እቲ ገምጋም ናቶም ክትሪኦም ከለኻ ኤርትራ ሓደ መዓልቲ ዲሞክራሲ እንተዝግበረሎም ነው ኤርትራውያን ልዕሊ ማንም ግዜ ኣብ ሓድነቶም ንክነኽሱ ዝበለፀ ዕድል ከፊት ክብሎም ኣለኹም ስለምንታይ ብሓይሊ ልውላውነቶም ክደፍሩ ስለ ዝመረፅኩም ስለዚ ህዝቢ ኤርትራ ከምቲ ንሶም ዝግምግምዎ ዘይኮነ ብግምጣሉ እዩ ዝኸይድ ዘሎ ኣነ ክሪኦ ከለኹ የስ ኤርትራ ብድሆታት የብላን ብፍላይ እቲ ናይ ኣሜሪካ ናይ ነዊሕ ፀወታ ማለት ልክዕ ከምዚ ኪባ ገይሮሞ ዘለዉ ንነዊሕ ዓመት ኣብ ገዳ ገይሮም ካ ፀኒሖም ኣዳኺሞምካ ተዳኺምካ ወይ እውን ቴክኖሎጂ ናትካ ገለ ድሒሩ ስለ ዝፀንሕ መፂኦም ክሃርሙካ እዮም ዝደልዩ ንኢራን ዝገብርዎ ዘሎ ኣሜን እዚኣ እኮ ፕሬዚደንት ኢሳያስ ፅቡቅ ገይሩ ፕሪዲክት ገይርዋ ነይሩ ክንብል ንኽእል ኢና ባበል መንደብን ቀይሕ ባሕርን ባበል መንደብን ወሽመጥ ዓደንን ብፍሉይ ተፈጢሩ ዘሎ ውጥረት ነዚ ውጥረት እዚ ምስምስ ጌርካ ኣህጉራዊ መገዲ ማያት ክንሕሉ ኢና ተባሂሉ ዝካየድ ዘሎ ዘይሕጋዊ ምትእትታዋትን ኣራግፅን ነዳያት ዓብል ዝገብድ ሓደገኛ ሳዕቤነቱ ከዓ ኣቓልቦ ዝስሕብ ምዕባለ እዩ ዝኸበርክንን ዝኸበርኩምን
ካብ ቀረባ ብቀረቡ ንዘቤታዊ ኩነታትና ብቐጥታን ብተዘዋወርን ናይ ቀረባ ጽልዋ ዘለዎም እዋናውያን ኩነታትን ምዕባሌታትን ጎረባብትና ኣዝዮም ብዙሓት እዮም። ኣውራ ኣብዘን ዝሓለፋ 33 ናይ ናጽነት ዓመታት ብባህራት ዓብልል ገብልጥ ክፈሓሱ ዝጸንሑ ኣጀንዳታት ካብ ምንቋትን ቅልውላዋት ኣሳዊርካ ምምሕዳርን ናብ ወራርን ኩናትን ሰጊሮም ዘኸተልዎ ምትሕልላኻትን ዕንወትን ኣዝዩ ዓብዪ ነይሩ። ማዕረ ፍሽለት ናይ ዝተፈላለዩ ተጻብኦታት ጭንቀት ዓብልል ገብጥ ኣጸፋ ስለ ዝዓርግ ከዓ ኣብዚ ሰዓት እዚ ሃነብረፍ ዝብልሉ ዘለዉ ካልእ ኩናት ናይ ምብራዕ ፍሕሶታት እውን ቁሉዕ ምስጢር ክበሃል ይከኣል። ብሰዓቱ ዝግለጽ ወይ ዝርዘር እዩ። ሳላትን ሓርነቱን ናጽነቱን 50 ዓመታት ተቓሊሱን ተሰዊኡን ኣብዘን ዝሓለፋ 33 ዓመታት ከዓ መዘና ብዘይርከቦ ቅየ ሓርብኝነትን ጽንዓትን ናጽነቱን ልኡላውነቱን ዘውሓሰ ህዝቢ ኤርትራ ምስ ቅድመ ግንባርነትን ድርዕን ጀጋኑ ሓይልታት ምክልኻል ካብ ቅሰን ንላዕሊ ዝበሃል የለን። ቅሰን ቀይሕ ባሕርን ከምዚያ ንሪኣ ዘለና እዚኣ ኣብ ዝሓለፈት መዓልቲ ናጽነት ዝተገበረት ዘረባ እያ። ካብኡ ንነጀው ብዙሕ ምዕባለታት ኣጋጢሙሎ ኣዝዩ ብዙሕ ሶሜኒ ሶጋ ኣዝዩ ብዙሕ ለውጢ ተገይሩሎ። ግን እንታይ ክንብል ደሊና ኣለና ዞባና ግን ስቲል ናይ ርቃት መንፈስ ክረክብ ኣይከኣለን ኣሎ። ምክንያቱ እቲ ነውፃ ኣብ ልዕሊኡ ዘጋጥም ዘሎ እናበዝሐ ይኸይድ ስለ ዘሎ እቶም ፋክተርስ እቶም እዚ ኩናት ናይ ኢራን ከየጋጠመ እንታይ ኢና ንብል ነርና ኣብ መንጎ ስዑድያን ኢማራትን ኣብ ቀርኒ ኣፍሪካስ ኩናት ክለዓል ይኽእል እዩ ተባሂሉ ዓብዪ ወጥሪ እዩ ነይሩ። ሎሚ እቲ ኩነታት ብኸመይ ተተኪኡ ኣሎ? ኤርትራሲ ዕድል ናታ ፍልይ ዝበለ እዩ። ብዙሕ ግዜ ፈተና ይመፅእ ከሎ እቲ ፈተና ቀድሜና ካልእ ዝሓልፈሉ ይርከብ። ግን ዝለዓለ ምስትውዓል የድልየና። ምክንያቱ ዋላ እውን ሕጂ ምርጫ ኣለዎም ገለመለ እንድበሃል ዘሎቶም ጎረቤትና ኣጀንዳ ናይ ምርጫኦም ጥራይ እንተሪኢኻ ኣብ ኤርትራ ዘለዎም ዕላማ ዳርጋ ናምበር ዋን አጀንዳ ናይ ምርጫ ናቶም ኮይኑ ኣሎ ክንብል ንኽእል ውሽጣዊ ጉዳዮም ክዛረቡ ይሰምዑም ያኔ ጥያቄ በኢሃፓ ላይ የሰፈረውና ኤርትራ የኢትዮጵያ አካል ናት የሚለው የትብብሩ አቋም ነው አይደለም? የትብብሩ አቋም ነው። ኢትዮጵያ ኤርትራ የተገነጠለችበት መንገድ በህወሓት ችኩል ውሳኔ እና ለተባበሩት መንግስታት ድርጅት ልመና ላይ የተመሰረተ እንጂ በደም ታስቦበት እየተደረገ አይደለም። የድንበር ማካለሉም በአግባቡ ያልተከናወነ ነው። ኢትዮጵያ ህዝቦች የኤርትራ ህዝቦች በደንብ ያልመከሩበት ውሳኔ ስለሆነ ጥያቄያችሁ የድንበር ይገባኛል ጥያቄ ነው ወይስ ኤርትራ የኢትዮጵያ አካል ናት የሚል ወደ ኢትዮጵያ የመጠቅለል ጥያቄ ነው? የኤርትራና የኢትዮጵያ ህዝቦች ከዚህ በፊት እንደተባለው በደም በታሪክ በባህል በሃይማኖት የተሳሰሩ ህዝቦች ናቸው። ይሄማ የኢትዮጵያና የሶማሌ ህዝቦችም እኮ በተመሳሳይ መንገድ በደምና በዘር የተመሳሰሉ ናቸው። ይሄን ነው ምክንያት እንታደርጉ። በአሁኑ ሰዓት የተለያዩ ሀገሮች እንደሆነ የታወቀ ነው። ኢትዮጵያና ኤርትራስ የተለያዩ ሀገሮች ናቸው ኢትዮጵያና ኤርትራ በአሁኑ ሰዓት። ነገር ግን አንድ ህዝብ አንድ ሀገር የሚሆኑበት ፕሮባቢሊቲ ግን ይኖራል። ስለዚህ ከም ንሪኦም ዘለና እቲ ብልጽግና ናቱ መርገፂ ኣብ ደገ ባሕሪ ብዝኾነ ይኹን መንገዲ ንህላወ ናይ ኢትዮጵያ ኣገዳሲ ስለ ዝኾነ ኩሉ ዝከኣለና ክንገብር ክንክል ኣለና ክብሉ ከለዉ እቶም ካልኦት ፓርቲታት ዝበሃሉ ድማ ተመሳሳሊ መን ዝያዳ ኣኽራሪ ፖሊሲ ኣብ ኤርትራ ገፁ ኣለዎ ብዝብል መልክዕ ዝወዳደሩ ዘለዉ እዮም ዝመስሉ። እዚኣቶም ድማ ኤርትራን ኢትዮጵያን ብዙሕ ዘተሓሕዞም ነገር ስለ ዘሎ ኮይኑ ተሪፉ ናብ ሓደ ናብ ሕብረት ናብ ኣድንነት ገፁ ዝመፀሉ ተኽእሎታት ኣሎ ኢልና ኢና ንኣምን። ምክንያቱ ኤርትራውያን ንመሰለ ርእሰ ውሳኔኦምን ናፅነቶምን ሬፈረንደም ገይሮም ከድምፁ ከለዉ ፅቡቅ ገይሩ ስለዘይተረድኦም ዝነበረ ፅቡቅ ገይሩ ዝገለፀሎም ሰብ ስለዘይነበረ ምናልባት ነዚ ተኽእሎ እዚ ናይ ምቕያር ዕድላት ክህሉ ይኽእል እዩ ዝብል እምነት ኣለና እዮም ዝብሉ ዘለዉ። ካልኣይ ድማ ሕብረት ማሕበረሰብ ዓለም ከምኡ ድማ እቲ ዩናይትድ ኔሽንስን ህወሓትን ዝሃንደስዎ ኣጀንዳ እውን ከም ዝነበረ እዩ ዝነግር እዩ ዝብል ዘሎ። ፕሬዚደንት ኢሳያስ ልዕሊ 50 ዓመት ዝተቃለሰ ህዝቢ ኤርትራ ዘረጋገፆ ናፅነት ክበልፀን እዩ። ህዝቢ ኤርትራ ድማ ብድምፁን ብመሰሉን ኣብ ሬፈረንደም ሓንሳብን ሓዋሩ ንዝዓፅዎ መዝገብ በዚ መንገዲ እዚ ክኸፍቱ እዮም ዝፍትኑ ዘለዉ። እዚ ኣብ ኩሉ ደረጃ ንሰምዖ ዘለና ኢና። ተራ ምግሃስ ናይ ናፅነት ኣይኮነን። እዚ ተራ ዘረባ እውን ኣይኮነን። ኣብ ኩሉ መዳይ ንልኡላውነትና ዝደፍር ዘረባ ኢና ንሰምዕ ዘለና። ስለዚ ኤርትራ ዝኾነ ይኹን ውሳነ ናብዚ ሃገር እዚ ክትወስድ ተኮይና ሙሉእ ጉዱል እኹል ትሩፍ ምክንያት ከም ዘለዎ ጥራይና ክንኣምን ዘለና። ንቐፅል ከስማዓኩም ያነ ብከዝ
ናብ ኤርትራ ገጹ ዝግበር ዘሎ ሕማቅ ነገራት ጽቡቅ ጌርና ከምቲ ዝግቦ መጠን ዝተረዳናዮ ኮይና ይስማዓንን ያነ ማለት ብልጽግና ስለ ተጸገበ አቢ ስልጣኑ ከናውሕ ስለ ዘለ ዝግበር ዘሎ ጥራይ ኮነ እዚ በቃ ንወለዶ ክቅጽል ዝኽእል ገጅፍ ዝኾነ ፈተና ናብ ኤርትራ ገጹ ዘቕንዑ እዮም ስለዚ እዛ ሃገር እዚኣ ከምዚ ዘላቶ ቅርሲ ብ4 ኪሎ እናተማሕደረት ተኸይዳ ከምቲ ዝብልዎ ጽንዑ ምስ ግዜ እዚ ኩነታት ተረጋጊዩ አጀንዳ ከሰክምዎም ዝኽእሉ ስፖንሰር ክገብርዎም ዝኽእሉ ክረኽብሉ ዝኽእሉ ዕድል ተተረኺቡ ኣብ ኤርትራ እንታይ ክገብሩ ከም ዝኽእሉ ኩሉ ምድላዋት ናቶም ክንግንዘብ ክንከል ኣለና ያድርገው አሰብ ጨው ነግደው ይገቡ ነበር የጨው ነግዱ ነበር ከአሰብ ሀውሳ አውራጃ የት ልትሄድ ነው ስትለው አሉ እናቴ ነብሳኒ ማርና ሀውሳ ነው የሚሄደው ዛሬ በሀውሳ አውራጃ ይሄዳል ሀውሳ አውራጃ ማን ነው አሰብ ነው አባቴ ነግዱ ነበር ጨው ይህ የትላንት ታሪክን ከዛሬው እንዳይዋደድ ቀይ ባህር ትላንትማ የነበረ ዛሬም የሚኖር እኛ ትላንትና ቀይ ባህርን ያስከብረን ዛሬ እዚህ ያደርሰናል የዛሬ ትውልድም የትላንትናው እንደውል ለኛ ተረክቦናል እኛ ደግሞ ቀይ ባህር ሰው የሚሰጣን የሚከለክለን አይደለም ሳናስብ በድንገት የተሰጠው ነገር ዛሬ ትውልድ መመለስ እንዳለበት መሆን ፈልጋል ብርታለው ኢትዮጵያ እምብርታችን ቀይ ባህራችን ነች ምክንያቱም ከም ንሪኦ ዘለና ኣብ ኩሉ የዘርየኩም ዘለኹ ዝተፈላለዩ ዓይነት ሰባት መንእሰያት ንኣሽቱ ዓበይቲ ብኩሉ ደረጃ ዘሎ ህዝቢ ዓሰብ ናትና ዝነበረት እያ ክመልስ ኣለና ነቲ ዝመፅእ ዝወለዶ ድማ ከነረክቦ ክንክል ኣለና ብዲፕሎማሲን ገለመለን ዝብል ከማን ኣብቶም ፖለቲካ ንፈልጥ ኢና ባህልቲ እምበር ናትና ከነማልሶ ኣለና ዝብል ኣጀንዳ ኣብ ኩሉ ደረጃ ኣእምሮ ናይቶም መንእሰያትን ናይቶም ህዝብን ክሰርፅ እሞ ብኡ መንፅር ፅባሕ ንግሆ ኩናት ድዮም ገለ ክውጁ ነቲ ህዝቢ ከም ቅቡል ነገር ገይሮም ንክወስድዎ ዝሰፍሐ ባጀት ገይሩ ኣብ መዓልቲ ክንደ ቪድዮታት ከም ዝናሰርሐ እዩ ዝሰርሕ ዘሎ እቲ ብልፅግና ስለዚ እዚ ብልፅግና እዚ አንቂድዎ ዘሎ ወዮዳቱ ኩነታት ናቱ ፋሕፋሕ ብትን ስለ ዝኣትዎ ዘሎ እምበር ንሱ አንቂድዎ ዘሎ ኩነታት ክትርኢ ከለኻ ኣቃሊልካ ወይ ንዕቕካ ሸለሊልካ ክትከዶ ትኽእል ጉዳይ ከም ዘይኮነ ርኢና ኣለና ስለዚ ኣብ ኩሉ ፕላትፎርምስ ክንሪኦ ከለና we always see the same thing ሓደ ዓይነት ኣጀንዳ ናብ ኤርትራ ገጽካ ከቢድ ዝኾነ ፈተና ንኽፈጥሩ ከም ዝደልዩ ምናልባት እታ ዝበለፀት መልሲ ካብ ኤርትራውያን ዝመፀት ከስማዓኩም ፅንዒ ኢለ ከስማዓኩም እየ ነቲ ኩነታት ኤርትራውያን እውን ብኸመይ ዓይኒ ይጥምትዎ ከም ዘለው ክንግንዘብ ስለ ዘለና እዩ ክሳብ ክንድዚ ኩነታት ግን ዕድል ስለ ዝረኸቡ ድዮም ናብ ኤርትራ ገጾም ዝብሉ ዘለው እንታይ እዩ ግን ክሳብ ክንድዚ ዝህውፆም ዘለኸ ካልእ ነገር ካልእ ሽግር ካልእ ብድሆ ኣብ ዓዶም ስለ ዘይብሎም ድዩ no they have a lot of problems ጥራይ እንታይ እዩ እቲ ፀገም ካብ ውሽጣዊ ፀገሞም ናብ ኤርትራ ገጾም እንድሕር ከይዶም መፍትሒ ናይ ፀገሞም ክረኽቡ ዝኽእሉ ኮይኑ ዝስምዖም ዘሎ ኮይኑ ይስምዓኒ ስለዚ ስኬፕ ጎት ብልዎ ካብ ኤርትራ መህደሚ እዮም ዝደልዩ ዘሎ ኩነታት ናቶም ሕማቅ ስለ ዘሎ እንታይ ገብሩ እዮም ዝደልዩ ዘሎ ናባና ገጾም ከፀጉዕዎ እዮም ዝደልዩ ዘሎ ብሓፈሻ እቲ ዘለዎ ኩነታት ሃገሮም ኣብ ከቢድ ፈተና ስለ ዘላ ወላ እውን ሕጂ ንዓቢ ከድሕንዎ ኩሉ ዓይነት ድጋፋት እዮም ዝገብርሉ ዘሎ ነዛ ብድሆ እዚኣ ንክሰግራ እንተኾነ ክሰግራ ድያ ይሰግራን ህዝቢ ኢትዮጵያ ይትወስኖ ህዝቢ ኤርትራ ይኮነ ትወስኖ ህዝቢ ኢትዮጵያ ዝገብረሉ ዘሎ ኣብ ልዕሊ ዝገብሮ ዘሎ ፃፍቲ ንሱ ክወስኖ ክሰግራ ድያ ይሰግራን ግን ከም ንሪኦ ዘለና ነዛ መድረክ እዚኣ ነዛ ፈተና እዚኣ ክሰግራ እንድሕር ክኢሉ ኣብ ልዕሊ ኤርትራ ሕማቅ ስጉምቲ ይሓስብ ከም ዘሎ ግን ንጹር ክኾነና ይግባእ ኢትዮጵያ ክትፈርስ እያ ከምኡውን ኣብ ኢትዮጵያ ናፃን ፍትሓውን መረፃ ክካየድ ዝብል እምነት የብለይን ክብል ገሊፁ ከም ዘሎ ተሓቢሩ ኣብ ዝሓለፈ ዋርሕ ኣብ መንጎ ፕረዚደንት ክልል ሶማል ሙስጠፌ መሓመድ ዑመርን ቀዳማይ ሚኒስትር ኢትዮጵያ ኣብይ ኣሕመድን ዘይምርድዳእን ንሕንሕን ከም ዘጋጠመ ተሰሚዑ ኣሎ ሙስጠፌ ንቐንዲ ካድረታቱ ኣብ ጅግጅጋ ኣብ ዝሃቦ ገለፃ ኣብይ ኣሕመድ ንዓይ ምእላይ ቅድሚ ምፍታኑ ካብ ስልጣኑ ክለቅቕ ኣለዎ ኢሉ ዝተዛረበሉ ድምፂ ሰሊኹ ወፂኡ ኣሎ ሙስጠፌ ህዝቢ ክልል ሶማል ብሰላማዊ ቃልሲ ናይ ሓደ ዘመን ሽቶ ከም ዝበፅሐ ድማ ኣረጋጊፁ ብተወሳኺ ተቃወምቲ ውድባት ካብ ምስታፍ ክኽልከላየን ስለ ዝተባሃለ ዝመፅእ ምርጫ ብዘይ ዓመፅ ትርጉም ዘለዎ ለውጢ ከም ዘየምፅእ ገሊጹ ኣሎ ሙስጠፌ ክልል ሶማል ናይ ገዛ ርእሱ መንግስቲ ምስ ኣቆመ ካብ ደገሃቡር ብዘይ ተቃውሞ ከም ዝምረፅ እምነት ከም ዘለዎ ገሊጹ ኣሎ ብመሰረት ትርጉም እቲ ድምፂ ከምቲ ዝፍለጥ ኣብ ቀረባ እዋን ኣብይ ኣሕመድ ምስ ፕረዚደንታት ጅቡትን ሶማልያን ተራኺቦም ነይሮም እዮም ፀብፀባት ከም ዝሕብርዎ ንሙስጠፌ ኣብ ፕረዚደንት ክልል ሶማል ኮይኑ ኣብ ፀንሓሉ 7 ዓመታት ሙስጠፌ ካብ ሓላፍነቱ 2 ሚታዊ ጥራሕ ከም ዝፈፀመ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ከም ዝነቆፎ ተሰሚዑ ኣሎ ኣብቲ ቅዳሕ ድምፂ ፕረዚደንት ሙስጠፌ ኣብይ ንዓይኒ ምእላይ እኳ እንተዓለመ ኣብቲ መስርሕ ግን ኢትዮጵያ ክትፈርስ እያ ክብል ኣጠንቂቑ እዩ ሙስጠፌ ኢትዮጵያ ክትፈርስ እያ ምስ ፈረሰት ድማ ኣይንዕፆን ኢና ናይ ገዛ ርእስና መንግስቲ ክንምስርት ኢና ሽዑ ሰልፊ ብልፅግና ዝበሃል ኣይክህሉን ክብል ተዛሪቡ ኣሎ እዚ ንሪኦ ዘለና ኣብ ክልል ሶማል ዘጋጠመ ኩነታት ኢና ንርኢ ዘለና ክልል ሶማል ድማ ካብ ካልኦት ወላ እኳ ናይ ነዊሕ ዓመታት ናይ ናፅነት መሰር ርእሰ ውሳነ ቃልሲ ገለገሊኦም ቅድሚ ኤርትራውያን እውን ጀሚርናዮ ዝብል ዘረባ እንተለዎም
ኣብዚ ሕጂ እዋን ግን ኣብቲ ወታደራዊ ጎንፂ ዝሓሸ ዘሎ ክትብሎ ትኽእል ኢኻ ካብኡ ብዝበርትዕ መንገዲ ዝቕፅሉ ዘለዉ ሓይልታት ካብኦም ንላዕሊ ዝቕፅሉ ሰባት ኣለው ንኣብነት ነዚ ሕጂ ዝበሃል ዘሎ ምርጫ ፋኖ ከመይ ይርዮ ኣሎ እንተሪና ንስማዕ ኣብዚ ጉዳይ ላይ ፋኖ ጠበቅ ያለ በጣም ጠንከር ያለ ማሳሰቢያና ማስጠንቀቂያ ያወጣው በደምሳሳው በአጠቃላይ እንዴት አየው ተገቢ መግለጫ ነው ሲጠበቅ እንደነበር አንዳንድ ወገኖች ገልጸዋል። በትክክልም ተገቢ መግለጫ ነው ጊዜው ወሰኑ ሐሳቦችን ከም ንሪኦ ዘለና እዛ ቪድዮ እዚኣ ትሪእዋ ዘለኹም ጥራይሲ ዳርጋ ኢንተርናሽናል ሚድያ ኣቴንሽን ገይሩላ ኣሎ ስለምንታይ ፋኖ ንመንግስቲ ሰራዊት ናይቲ ሃገር ክሳዕ ክንደይ ሓደጋ ወዲቕዎ ከም ዘሎ እዩ ዝንገር ዘሎ ነዛ ቪድዮ እዚኣ ክዝርግሓልኩም ከሎ ክልተ ነገር ከረየኩም እየ እቲ ብዛዕባ ምርጫ ናይ ብልፅግና ዝሓስቦ ዘሎ ፋኖ ዝበሎ ክንዛረብ ከለና ሓንቲ ልክዕ ነዛ ቪድዮ እናገበርኩ ከለኹ ጀዋር ኣውፂዋ ዘሎ ፖስት ድማ ክንርኢና ዓለምና ኣብ ኩናት ናይ ቀርኒ ኣፍሪካ ናይ ማእከላይ ምብራቅ ከምኡ ድማ ናይ ዒድን ናይ ረመዳንን ኣተኩራ ኣብ ጌራትሉ ዘላ ብዙሕ ነገራት ኣብ ኢትዮጵያ ይፍፀማሉ ይብል ኣሎ ንኣብነት the federal government moved much of its military to the northern theater with the aim of neutralizing the Tigray Eritrea threat. Yet the war has not broken out, primarily due to the outbreak of fighting in the Middle East. However, the claims by some diplomats that the army has been withdrawn from the Tigray border and redeployed to Amhara are not accurate. The army remains positioned along the Tigray and Eritrean border, Afar and Humara. Field commanders have been instructed to maintain battle readiness to launch offensive as soon as the Middle East situation clears. ስለዚ ብልፅግና ኣብ ሰራዊቱ ዓብ ክፋል ሰራዊት ናቱ ናብ ሰሜን ከም ዝሰደደ ኣብ ዝሓለፈ እዋን ዝዝከር ኮይኑ ኩናት ናብ ኤርትራ ንክውልዕ ድማ ተዳልዩ ከም ዝነበረ ዝዝከር ኮይኑ እንተኮይኑ ኩናት ዘይጀመረ ወረቅ ኣብ ገለገሊኡ ድማ ብልፅግና ሰራዊት ናቱ ካብ ሰሜን ንታሕቲ ከውርዶ ጀሚሩ ኣሎ ንውሽጢ ኢትዮጵያ ክወስዶ ጀሚሩ ለዝብል ሓሶትን ቅኑዕ ሓበሬታ ከም ዘይኮነን ይነግር ኣሎ እቲ ሓቂ ብልፅግና ነቲ ኩናት ንከይገብሮ እቲ ኩነታት ስለ ዘፍርሆ ኣብ ምንታይ ዝብል መደምደምታ ወሪቆም ኣለዉ ዝባል ዘሎ እቲ ኩናት ክካየድ ኮይኑ እዚ ኩናት ናይ ማእከላይ ምብራቅ ቁሩብ መተንፈሲ ክረክብ ክኽእል ኣለዎ እዚ ማለት ኢማራት ንእሽተይ መተንፈሲ ክትረክብ ክትክእል ኣለዋ ናይ ኢራን ኩናት ዝኾነ ይኹን መዕለቢ ክግበረሉ ክሳብ መዕለቢ ዝረክብ ኩሎም ቶም ሓለፍቲ እቶም ወታደራውያን መኮንናት ኣብ ተጠንቀቕ ኣብ ናይ ኩናት ሬዲነስ ክፀንሑ ከም ዘለዎም እዩ ኮይኑ ዘሎ እዩ ዝብል ዘሎ ስለዚ እቲ ዘሎ መድረክ ክሳብ ዝቀያየር ብዝተኻሎ መንገዲ ኣብ ኩነታት ተዳልዮም ክፀንሑ ከም ዘለዎም ተኣዚዞም ከም ዘለዉ ቶም መራሕቲ እዮም ዝነግሩ ዘሎ ካልእ ካብኡ ቀፂሉ እንታይ ይብላ ኣሎ in the meantime the prolonged reduction of ENDF deployment in Oromia and Amhara is being effectively exploited ብኻልእ ብሰንኪ እቲ ሰራዊት ናይ ብልፅግና ንሰሜን ገፁ ዝኸዶ እሞ ኣብ ካልእ ቦታታት ብዝተፈጥረ ሃጓፍ ፋኖ ልዑል ዝኾነ ፀብለልትነት የርኢ ከም ዘሎን ነቲ ስርዓት ድማ ንጥፍኣቱ ብዝቐልጠፈ መንገዲ ኣብ ምስላጥ ይርከብ ከም ዘሎ እዩ ዝንገር ዘሎ ዘብ ቅድሚት ከረይኩም ፀናዕኩ ስለዚ እቲ ሃጓፍ ኢማራት ዝኣዘዘቶ ሰራዊት ናይ ብልፅግና ኣብ ሰሜን ንትግራይ ኣጥፍዩ ናብ ኤርትራ ገፁ ወራር ንክገብር ኣብ ትእዛዝ ዝነበረ ብሰንኪቱ ዝተፈጥረ ፋኖ ገጅፍ ዝኾነ ፀብለልትነት ብምግባር ነቲ ስርዓት ኣብ ምፍራስ ዓብ ተራ ይገብር ከም ዘሎን ንኣብነት ኦቨርራኒንግ several towns ኣብ ጎንደር ከምኡ ድማ በማይ ዝቁፀሩ ሚሊሻን ወታደራትን ከም ዝማረኸን ብዙሕ ኣፅዋር ከም ዝሓሰን much of Gondar has fallen under the Fano control ስለዚ እቲ ዝዓበየ ክፋል ናይ ጎንደር ድማ ኣብ ትሕቲ ቁፅፅር ናይ ፋኖ ኣትዩ ከም ዘሎ እዩ ዝነግር ዘሎ ፋኖስ latest campaign is significant for two reasons እዚ ፋኖ በፅሒዎ ዘሎ ዓወታት ኣብዚ ሓፂር ግዜ ብክልተ መንገዲ ክንሪኦ ንኽእል ይብል ኣሎ so እንታይ እዮም ንሳቶም ሓደ despite the regional security officers training and deploying over 100,000 paratroopers and militia to fill the vacuum left by the NDF departure, Fano has managed to overrun these forces, killing a number of senior commanders. ብልፅግና ሰራዊቱ ንሰሜን ክሰድድ ከሎ ንክልል ኣምሓራ ናፃ ገዲፍዎ ኣይኮነን ከይዱ ልዕሊ 100,000 ዝኾኑ ምልሻን ኣድማ ብተናን ዝበሎም ዝተፈላለዩ ሓይልታት ኣብ ቦትኦም ገዲፉ ይኸይዱ ፋኖ ግን ውዳበ ናይ ፋኖን ወታደራዊ ዓቕሚ ናይ ፋኖን ነቲ ልዕሊ 100,000 ዝኸውን ምልሻን ካልእን ዝገደፎ ልዕልዮም ስለ ዝበርትዐ ነቲ
ብልጽግና ነቲ ኩነታት ንምቁፅፃር ክሳብ ሰራዊት ናይ ኢትዮጵያ ዝምለስ ኢሉ ዝገደፎ ልቡ ከም ዘጥፋሉ እዩ ዝንገር ዘሎ። እዚ ድማ ናይ ፋኖ ወታደራዊ ቅልፅም ኣዝዩ እናሓየለ ከም ዝመፀን እዚ ዓበይቲ መራሕቲ ክማርኽ ከም ዝኽኣለን እዩ ዝነግር ዘሎ። እዚ ማለት እቲ ብልጽግና ዝገደፎ ዓቕሚ ሞራላውን ቴክኒካዊ ብቅዓት ከም ዘይብሉን ወይ ብግምጣሉ ፋኖ ሞራላውን ወታደራዊ ብቅዓት ናቱ ንላዕሊ መፂኡ ከም ዘሎ ሓድዩ ማለት እዩ። ስለዚ ናይ ፋኖ ዓወት እንተስ ንሱ በርቲዑ ሎ ክትብል ኢኻ ተደየለ ድማ እቲ ናይ ብልጽግና ሰራዊት ዓቕሚ ናቱ ዝሕቱል ምዃኑ ክንርኢ ንኽእል ይብል ኣሎ። ክልተ The campaign clearly signals a continued expansion of the battlefield further south rather than toward Tigray. And this is another amazing thing. እቲ ካልኣይ ክፋል ንሪኦ ዘለና ድማ ይብል ኣሎ እቲ ዓውደ ኩናት እንታይ ይኸውን ኣሎ እዮም ዝብሉ ዘሎ ኣክንዲ እቲ ናይ ፋኖ ወታደራዊ ቅልፅም ኣክንዲ ናብ ትግራይ ገፁ ከስፋሕፍዕ ዝፍትን ንደቡብ ገፁ ይኸይድ ከም ዘሎን እዚ ድማ ናብ ብልጽግና ገፁ ይወርድ ከም ዘሎን እዩ ዝንገር ዘሎ። እዚ ኻ እንታይ እዩ ፋኖ ዕላማ ናቱ ናበይ ምዃኑ የነፅረሎም ኣሎ እዩ ዝብል ዘሎ። There was this chart ከሪአኩም የፅኖ where is that chart እስከዚያ ርኢኒ እዚያ ከሪአኩም እቲ ናይ ፋኖ ዕላማ ናብ ኤርትራ ገፁ ዘይኮነ እንታይ ዳ ናብ ብልጽግና ናብ አዲስ አበባን ምዃኑ እቲ ዕላማ ናቱ የነፅረሎም ኣሎ። ስለዚ ህወሓት ንባዕሉ ሰራዊት ናይ ብልጽግና መፅይዎ ኣሎ ወይ ገለገለ ስለዚ ምስ ፋኖ ክዋጋ አይደለን ጥራይ ደኮነ ፋኖ ንሰሜን ገፁ ዝኾነ ይኹን መደብ ከም ዘይብል እንታይ ዳ ንደቡብ ናብ 4 ኪሎ ገፁ ምዃኑ ንጹር ኮይኑዎም ኣሎ። ስለዚ in related news senior leaders of the Amhara Prosperity Party, including Deputy Prime Minister, are reportedly planning to stand for elections in the regional capital Bahir Dar rather than in their traditional rural constituencies where they previously contested elections. ስለዚ ናይ ብልጽግና ደገፍቲ ድማ ኣብ ኦሮሚያ ድማ ሓንቲ ናይ ብልጽግና ምርጫ ንግደፎ in ኦሮሚያ እቲ ናይ ሸነ ወይ ከዓ ኦላ ዝበሃል has also continued attacks against regional security militia forces deployed in the vacuum. እቲ ተኸፊቱ ዘሎ ብወገን ኦሮሚያ እውን ዓብዪ ለውጢ ይፈጥር ከም ዘሎ ኢና ንርኢ ዘለና ብሰንኪ እቲ ተፈጢሩ ዘሎ ሓጓፍ ይብል ኣሎ። ስለዚ እቲ ኦላ እውን ብዙሕ ቦታታት እናጥቅዐ ዝተፈላለዩ ቦታታት እናተቆፃፀረ ይኸይድ ከም ዘሎ እዩ ዝንገር ዘሎ። The two rebel movements continued success is in overpowering regional security forces in Amhara and Oromia will force the federal government to make a choice regarding the planned war against Tigray Eritrea. Either redeploy the ANDF back to the two regions to contain the rebels or proceed with the launching the offensive against Tigray Eritrea in the hope of a quick victory. ስለዚ እቲ ኩነታት ናበይ ዝወድቕ ዘሎ መወዳእታ ኢሉ ብልጽግና ተዋሂብዎ ዘሎ ተልእኾ ክሳዕ ክንደይ ከቢድ ምዃኑ ካበይና ክንፈልጥ ይብል ኣሎ። እቲ ዘሎ ኩነታት ፋኖ ኣብ ክልል ኣምሓራ ሸነ ድማ ኣብ ክልል ኦሮሚያ ነቲ ናይ ብልጽግና ሓይሊ ዓቢ ብድሆ ፈጢሩሉ ስለ ዘሎ ብልጽግና ንክንደይ ተፀሚሙ ሰራዊቱ ኣብ ሰሜን ኮፍ ከብለ ይኽእል እንድሕሪ ክሳብ መወዳእታ ክፅመም ኢሉ እቲ ተዋሂብዎ ዘሎ ትእዛዝ ኣማራፂ ከም ዘይብሉ ገይሮም ኣለዉ እንተደየለ ንህላዊኡ ዝግደስ ተኮይኑ ሰራዊቱ ቀልጢፉ ንድሕሪት መሊሱ ነቲ ተሪፍዎ ዘሎ ክፋል ከድሕን ክፍትን እዩ። ስለዚ ኣብ ከምዚ መድረኽ ወዲቑ ከም ዘሎ እዩ ዝንገር ዘሎ። ፋኖ ድማ ነቲ ተፈጢሩ ዘሎ ሓጓፍ ብፍላይ ነቲ ክገብሮ ዝደሊ ዘሎ ምርጫ ሽማዊ ምርጫ ጠጠው ንኸብሎን ክካየድ ከም ዘይብሉን ጽኑዕ ዝኾነ ትእዛዝ ኣመሓላሊፍ ኣሎ። በደንብ አገናዝቦ የወጣ መግለጫ ነው ብለህ ታምናለህ? አይ እኔ እንደውም ከአንተ ጋር ስነጋገር ቀለል አድርጌ ልንገርህና መሳይ ጠበቅ ያለም አይደለም ጠንከር ያለም አይደለም ከዚህ የተለየም የሚጠበቅ ነገር አይደለም። ፋኖ ሊያደርግ የሚችለውን ነገር ነው ያደረገው ነው ማለት በቃ የመጀመሪያው መግቢያ ማለት ነው። ጠንከርም ጠበቅም ያላለው ብትለኝ አንድ በህልውና ትግል ውስጥ ያለና መሳሪያ አንስቶ ራሱን እየተከላከለ ያለ አካል በ5 ዓመት ስለሚደረገው ምርጫ እኮ ፋኖ አያውቀውም እኮ በአብይ ህገ መንግስት እኮ ብሓፈሻ ብዛዕባ እቲ ምርጫ ዝበሃል ዘሎ ድራማ እዮም ትዛረቡ ዘለዉ ፋኖ ናይ ህላዊ ሕቶ ናይ ህላዊ ኩናት ኣብ ዘካይደሉ ዘሎ ሽማዊ ምርጫ ናይ ብልጽግና ንክካየድ ከፍቅድ ኣይክእልን እዩ። ስለዚ እቲ ዝህቦ ዘሎ መጠንቀቕታ እንታይ ኢሉ ነይሩ መስለኩም? እቲ መጠንቀቕታ ሂቦሞ ዘሎ ፋኖ is viewed as a democratic process but as a federal እቲ ምርጫ ዝግበር ዘሎ ዲሞክራሲያዊ መስርሕ ዘይኮነ ናይ ብልጽግና ስልጣኑ ንክቕፅል ሰርቲፊኬት ንክወሃበ ማለት እዩ። ስለዚ ኣብ ህዝቢ ኢትዮጵያ ሌጂቲመሲ ወይ እውን ሓደ ምርጫ አካይዱ ወኪል ናይ ህዝቢ መንግስቲ ኢትዮጵያ ንክኸውን ዕድል ክፈጥረሉ ስለ ዝኽእል ብውሕዱ ንህዝቢ ኣምሓራ ዝውክል ምርጫ ከም ዘይገበረ ናይ ህዝቢ ኣምሓራ ድማ
ሕጋዊ መራሒ ክኸውን ከም ዘይክእል ክገብርዎ እንተኮይኖም ዝኾነ ይኹን ምርጫ ክልል ኣምሓራ ከም ዘይግበር ክገብሩ እዮም ዝኾነ ንዑ ክገብር ዝረኸብዎ ድማ ተሪር ስጉምቲ ክወስድሉ ምዃኖም እዮም ነጊሮም ዘለው ስለዚ the harsh language in the statement is characterized by brotherly advice or preemptive warning ስለዚ ዝኾነ ይኹን ኣብዚ ጉዳይ እዚ ክሳተፍ ከም ዘይብሉ ኣጠንቂቖም ኣለው survival versus civil rights ስለዚ ናይ ህላዌ ቃልሳብ ዝገብሩሉ ዘለው ናይ ብልጽግና ናይ ድራማ ናይ ተዋስኦ ቡ መንፅር ድማ ስልጣኑ ንመናውሒ ክጥቀመሉ ዝኽእል ምርጫ ንኽገብር ከፍቅድሉ ከም ዘይኮኑ እዮም ዝነግሩ ዘለው እዚ ድማ ነፍሱ ዝኻለ ዓብዪ ኣገዳሲ ኩነታት ክፈጥር ከም ዝኽእል እዩ ዝንገር ዘሎ and ምስቲ ኩሉ ኣብ ቀርኒ ኣፍሪካ ዝግበር ዘሎ ኩነታት ኣብ ግምት ኢኻ ድማ ቀሊል ዘይኮነ መድረኽ ተፈጢሩ ከም ዘሎን ብልጽግና ድማ ኣብ ከቢድ ፈተና ከም ዘሎን ዝንገር ዘሎ ሓንቲ ኣብዚ ለንቀነት ዝረብ ዘላ እስከስምዕዋ ምዝ ናይ ማእከላይ ምብራቕ ኩናት ተተሓሒዞም استراتيجيكاو مصاوب ሲቪላውያን ተቐቲሎም ኣለው ኢራን ድማ ከበድቲ ሕነ ምፍዳይ ክሳብ ሕጂ ኣብ ልዕሊ ትሕዝቶታት ሰራዊት ኣሜሪካ ኣብ ልዕሊ ዝኾነ ሃገራት ዘይተገደበ ምጥቃዕትታት ተካይደላ ልዕሊ 25 ሚእታዊ ፍርያት ነዳዲ ናብ ዕዳጋ ዓለም ዝወፀሉ ስትራቴጂካዊ መፃወቢ ሆርሙዝ ልኩት ኣቢላ ዝዓፀወት ኢራን ኣብ ልዕሊ ማእከላት ፍርያትን መኽዘናት ነዳድን ሃገራት ወሽመጥ ዓረብ እውን መጥቃዕትታት ብምቕፃል ዓለማዊ ምንጋዕ ቁጠባን ኣዝዩ ዝተጋነነ ወሰኽ ዋጋን ኣጋጢሙ ኣሎ ኣብዚ ኩናት ኢራን ልዕሊ ኩሉ ነዚ ኣብ ከቢድ ሰርቢ ኩናት ዝቐነየ ዞባ ቀርኒ ኣፍሪካ ነቲ ደበና ንፋስ ኩናት ማእከላይ ምብራቕ ዝቐንጠጦ እዩ ዝመስል ኣብ መንጎ ሕወሓትን መንግስቲ ፌደራልን ከምኡውን ኢትዮጵያን ኤርትራን ተፈጢሩ ዝነበረ ሎሙዶ ፅባሕ ክውላዕ ይኽእል ተባሂሉ ዝፍራሕ ዝነበረ ኩናት ድንገት ዝተዘሓሓለ እዩ ዝመስል ኣብዚ ኣገዳሲ ዞባውን ዓለማውን ኩነታት እምበር ተንታኒ ተኽሊት ገብረ መስቀል ትግራይ ማእከል ዝገበረ ክውላዕ ዝኽእል ዝነበረ ኩናት ብተኣምር ዝተረፈ ይመስል ብምባል ገሊፅዎ ኣሎ ኩናት ኢራን ካብ ዝተገመተሉ ግዜ ንላዕሊ ዝበልዕ ይመስል ዝበለ እቲ ተንታኒ እቲ ኩናት ድሕሪ ሕጂ ኸ ክናዋሕድዩ ክጸንሕ እቲ ኩናት ምንዋሕን ምሕፃሩን ከ ኣብ ዞባ ዘለዎ ፅልዋ እንታይ እዩ ዝብሉ ኣገደስቲ ነጥብታት ኣልዒሉ ኣሎ እቲ ኩናት እንታይ ኣድሒኑ ኢሉ ትንታኑ ዝጅምር ተኽሊት ኣብ ዞባና ዝቀላቐል ዝነበረ ሕጂ ዝዝሓለ ደበና ፅፍኣት ኣብ ኢራን ምውልዑ ዳርጋ ተኣምር ድሕንነትና ገይረ እየ ዝሪኦ ክብል ገሊፅዎ ኣብ ዞባና ትግራይ ከም ማእከል ብምውሳድ ኩናት ስዑድን ኢማራትን ክውላዕ ሎምዶ ፅባሕ ይበሃለሉ ኣብ ዝነበረሉ እዋን እቲ ረስኒ ተመንጢሉ ሕጂ ኣብ ባዕለን ምውልዑ ክሳብ ጸሎት ህዝብና ግዲ ተሰሚዑ ኢልካ ካብ ፖለቲካ ወፂኻ ኢድካ ናብ ተኣምር እግዚኣብሔር ተማዕድወሉ ኩነት ተፈጢሩ ዝብል ብዋዛ ደጊፉ ገሊፅዎ ኣሎ ኩናት ይነውሕ ዶ ይሓፅር ብምባል ሓተቱ ዝቐፀለ ተንታኒ ተኽሊት ገብረ መስቀል እዚ ነጥብ እዚ ኣዝዩ ከቢድ ነጥብ እዩ እቲ ኩናት ግና ግዜ ዝወስድ ይመስል ክብል ገሊፅዎ ስለምንታይ ዝብል ሕቶ ብምልዓል ዝቐፀለ እቲ ተንታኒ ቀዳምነት እቲ ናይ ኢራንን ኣሜሪካን ኩናት ናይ በይነን ኣይኮነን ኣብ ጂኦ ፖለቲካ ዓለምና ፀለውቲ ዝኾነ ብሓፈሻ እታ ዘረባ እንታይ እያ እቲ ኩናት ናብ ኤርትራ ሕማቕ ክገብር ብልፅግናን ኢማራትን ዝሓልምዎ ዝነበሩ ኣብ ልዕሊ ርእሶም ስለ ዝኾኖም ነፍሶም ከድሕንሉ ዝኽእሉ ኣማራፂ ክገብሩ እዮም ስለዚ መስኪን ህዝቢ ቀርኒ ኣፍሪካ ካብዚ መዓት እዚ ዝደሓነ ይመስል ኣሎ ካብ ቀፂሎም ብፍላይ እቲ ናብ ብልፅግና ዘተኮረ ኣካይዳ ናይ ብሓቂ ካብ ተጋሩ ዝመፅእ ዘሎ ዘረባ ኣዝዩ ኣገዳሲ እዩ ሓንቲ ዘረባ ላትን ናብዚ ለንቀኒ ወፅያ ዘላ እዚያ ስምዕዋ ዝቐልፀለ ደምነት ክህሉ ብወገን መንግስቲ ኢትዮጵያ ብጣዕሚ ብዙሕ እዩ ተሰሪሑ ብዙሕ ፃዕሪ እዩ ተገይሩ ናብ ጆኖሳይድ ትግራይ ህዝቢ ኣምሓራ ብዝተፈላለየ መንገዲ ኢዱ ክሓውስ ተገይሩ እዩ እቲ ስሕተት ንሱ ምስ ተፈፀመ ድሕሪ ስምምዕነት ፕሪቶርያ ትግራይ ኣብ ረስኒ ኮይኑ ሕነ ክፈዲ ብሽንፋኖ ምጥፋእ ዕድመን ፃውዒትን ተገይሩሉ እዩ ትግራይ ግልጽ ዝኾነ ዕድመን ፃውዒትን ብወገን መንግስቲ ኢትዮጵያ ሓንሳብ ዝተፈፀመ ጥፍኣትን ዝተፈፀመ ገበንን ብሕጊ ብተሓታትነት ብዕርቂ ብኻሊእ መንገዲ ኢለ ኣብ መንጎ እዞም ህዝብታት እዚኣቶም ዝነበረ ታሪኻዊ ምትእስሳር ግን ይቐፅል ትማሊ ንሶም ጥፍኣት ፈፂሞም ሕዚ ግዜ ረኺብና ንሕና ናብ ካሊእ ጥፍኣት እንተኣቲና ናብ ዘይዛሪዕን ክልልን ምጥፍፋእን እምበር ህዝቢ ትግራይ ምስ ጎረባብቱ ዝተኣሳሰረ መንነት ሃልይዎ ዝተኣሳሰረ ክብሪ ሃልይዎ ርክብ ሃልይዎ ክቕፅል ሰላምን ፀጥታን ርጉእ ዝኾነ ኩነታትን ክፈጥር ኣይኽእልን ስለዚ ናብ ከም ዝበለ ነገር ኣይንዕደምን ስምምዕ ፕሪቶርያ ኣብ ውሽጢ ኢትዮጵያ ንዝተፈጠሩ ፀገማት ኩሎም ክፈትሕ ዘኽእል ዓቕሚ ኣለዎ ብኡ ኢና ንፈትሖ ዝብል ግልፂ ዝኾነ መልሲ ስለ ዝተዋሃበ በቲ መንገዲ ንሱ ናብቲ ዝተደለየ ጉዳይ ኣኣተና ኣይተዓደም ጌታቸው ዳ ገሊጹ እኮ ምዕራብ ትግራይ ዘመሓድሮ ብዘየገድስ ኣነ ከብደይ ክመልአ ሱልክም እተው ኢሉ ሱቕ ኢሎም ተኣተው ናብ ሓረርቶም ኣይንኸድን ኢሉ ህዝቢ
አጀንዳውም እኮ ይነግሩናለው ምንም ዝተኸወለ አጀንዳ የብለውምን እቶም በብሔራዊ ሕደት ዝፍለጡ ሰባት ካፍቲ ናይ ትማልን ላዕሊ ናይ ብልጽግና መጽሓፍ ክትድምር ካብኡን ላዕሊ ውርደት ኣሎ ንጌታቸው ውነ ዘለዎ ሰብ ተዝኸውን ጠፊኡ ዕልምልሙ ምጠፍ እምበር ሕወሓት ዝኣክል መላእ ዓለም ንሕወሓት ነማህሮ ዝበሃል ውድብ ከምቲ ሓወይ በዚ ዝበሎ ኣብ ፕሮግራሙ ኣብ ዓላምኡ ዝመሓየሽ ዋላ እኳ እንተሃለዎ ግን ኩሉ ዓለም ዝንብህጎን ዝናፍቆ ናብኡ ትቃለስ حكم يوم جتاتو ردا متشم نخبدون من كبدون أقداسنت كم زلون أو كم تري وزلهم زي كابو البريتوريا مسمته زقات متياس لذي بحفشان رياض لنا أما داتا حمت فيديو اللي بزلن كان بزحت تجارو شركة قبل وازر زلقو and I think it's also important نتي زلنا مدرخ أبصم دو زلون صور النت نبحكي تسفازه مدرخ بس كم زل بزي خاتفلت نحن سمعتون تكون نسبة تجراي استوسنة بحمشة كيلومترون بسانة هو نجار تترخيبه يتكمل كأتعب نجار نسبة تجراي سلزيلا حدوجن أب مسفانو ركب مهلاون مس إرترا ركب مهلاون مس السودان مس عفارن كله زلو ركب إذا ركب ذي تفعل عليه ملك حلوي إذا قد النتي حدني انترستو حدا قالت حدا قال بوحد قلنا عايقن سلام يباتن الله مستزبي نجيئة يحب حبه يحلوها قانا نقانا قال نقر كتكون يايله نتا تخيبه ازنوركو مليسة نعاخ غطلا يدلين أوروب كان حسب تخوينا زيز بزي كاب كبان دحر دحينو هالي خوين كاب كباد حينو إنسنس بعفشا كم تري وزلهم نتم سيكت رايد سرح زلو ناي ربحة تقاومتي بوليتيكا سرح دو صدو صبو غيرم نهزب تقراي تحليلون يركم تدخونو نهزب تقراي زواصو نجر نشتي مفتحك ركب تخيلا بوليتيكا كنتك عملاي زلو سلازي تناي صمدو عدل تفطير زلو دما كنتك عملينا فتوت صلو ويم زبلو زلو مخنياتو نتهزب تقراي مفتحك خونه زخل نسي زبل مدام تايران رزلنا أتهم نعود أتوقع قبل الزخول زفتنو زلوا دما ما يعمي قومي ترفلو حتى أنا دست بلت نزار بان زي بوليتيكا نبتنا يرترا أقد أسكالي زينا خي حلف قولو زي أسكا سمعوها سنة بنيا لسان أي حبرة سبي سيد زارب له كل نقره تقول صلوا مالي جم زحلو دلو خنتات نحد بهر مجلع بالكا بوزح من قطعة فتنير دي نحد بهر فلي بالكا كم وانا ممسال أي سنحن يلن أيكون نيجن كأونا ولا بحرين هزب أفرقراتو كوا تكونه بحر إركا نايت شاتيو بهراتنا ويكوانقوانا تقاليسو بدمو زو حاسو جماعة بحري كونا ونجن هزب أفر أبتخبابي بقربات كم قراتو سلسلة كملو فلي تبلو هزح جدي سمع دلو بدر في درجة كريو قلنا هذا خبطم أبيت سنة بنيا اثنان أيها اثنان درس محمد علي دبلو بتقرأ قبي عصب ريام قبي بري مراري له من قد عصب نويح من قد بري مريري يهو بحر ألبو جلبت قلمته وبايل بحر ده يبلو سنة من تايو جالبا ده سرح مجم جالبا ده سرحون رئينا نسلوزخنا بوزحكم قل سوكين كأنا هنا دلن قال أيتم أصول بالتأثر كأ أيانا أبونا حدا خبطون أركانات نايقد لي دخونا جنرال محمد كريكاري ميجر جنرال محمد كريكاري زبلو زي بحرنا وننطقا نحنا بزي كنا وشتو مشاكي ومزفلتو يلا جمع كم تا أنت ويد بلنا أنت يا هجر أنت يا أنا أخامس بالكاس جزائري وشات أجزانا إحنا تريان فلتو وأخيت الزارنا تأمينا نعلل حسبنا وأنت تأمينا نقلت سلزمنا بتقلل بلاقين بمثلات عزنا يوم كحيشي الزبها الدلو بعفر قلنت مثلا بقربة أدقت سرح خبره بدها يزب إنه كل ولا ما يدخل يدفرحه بالي رشيدنا بحق لباميو يا ريت زيادة ربازي بعفار غير خايبة مخونتهم
ብልጽግና ዝገብርዎ ዘሎ very intelligent ብሓቂ ተገርም ጽቡቕ ዝኾነ መልሲ ድማ ንሰማዕ ኣለና ሕጂ ናብቲ ዘገርም ዜና ደስ ዘብል ዜና ክወስደኩም እየ I'm really happy with this one ONS ስኒክ ሳይሞን አብርሃለይ ናብ ሃገራዊት ጋንታ ኤርትራ ተጸዊዑ እቲ ኣብ ሆላንድ ዝመደበራ ክለብ ONS ስኒክ ዝጻወት ሳይሞን አብርሃለይ ናብ ሃገራዊት ጋንታ ኤርትራ ተጸዊዑ በዚ ድማ ክለብ ONS ስኒክ ድሕሪ ሓጺር ግዜ ኣህጉራዊ ተጻዋታይ ክህልዋ ተስፋ ተገይሩሎ እቲ ኣጥቃዓይ በቲ ሓድሽ ግብጻዊ ኣሰልጣኒ ሃገራዊት ጋንታ ኤርትራ ዝኾነ ሄሽም ያካን ንመጻረዪ ጸወታታት ዋንጫ ኣፍሪቃ ክሳተፍ ጻውዒት ቀሪቡሉሎ ዝመጽእ ሶሉስ ኣብ ከተማ ማክነስ ሞሮኮ ሃገራዊት ጋንታ ኤስዋቲኒ ስዋዚላንድ ጸወታ ክካየድ እዩ ድሕሪ 6 መዓልታት ድማ እቲ ካልኣይ እብረ ጸወታ ኣብ ኤስዋቲኒ ስዋዚላንድ ክካየድ እዩ ካብዘን ክልተ ሃገራት ዝዕወት ናብቲ ናይ ምድብ ጸወታታት ዋንጫ ኣፍሪቃ 2027 ክሓልፍ እዩ ሳይሞን ወዲ 10 ዓመት ከሎ ናብ ኔዘርላንድስ ዝመጽእ ኮይኑ ኣብ ኦንስ ካብ ትሕቲ 15 መን ኢና ክንጥቀም ንሓስብ ዘለና ተልካና ዓሊ ስሌማንን ሴም ኢዮብ መን እንደህልካዮ ናዩዝ ናይ ማንቸስተር ዩናይትድ ኣብ ገለ እዋን ሱፐር ሃትሪክ ገለ ዝሰርሕ ሕጂ ምስ ሺፈልድ ዩናይትድ ዘለን እዚኦም ክልቲኦም ኣጥቃዕትና ኢና ማለት እዩ ንፈልጦ ዘለና ማለት ስለዚ ዘለካ ኣኻኺብካ ኢኻ ናብዚ ተኣቱ ማለት እዩ ተዕላማና ኸ ናብቲ ናይ መጻረዪ ንምሕላፍ እዩ ስለዚ ካልኦት እውን كنزرزر نخالينا كابورتي رجميرنا اللونا نعيشت اللونا نهدك اللونا نعيشت لهنا تتصاوتت كا أزيوم نفعت كا حمز اللونا خنفلت كلا مريح مريح ترى تتصاوتوا زقولوا أبزح لو وددرنا هذا نجر دس قبل أن نجمير له إيرترا نتوم عبد الجد له بلوز أتصاوتن من سياتنا تانكت كم تجميرة أنا كم نعطي تمنيت إيرترا أبقى سجري نوزع حسابات كتسنبد مخانا يردعنا له إيرترا نوزع حساب كتسنبد مخانا مغنيات إيرترا فتسينك عبد تالنت خمسة له عبد الجن فلتنا زغول عبد الجزول إيرتراوي عبد استفل عليه بوتاتي تعاطى له سلام انت إذا قداس نزل لغين نسمعكم مسيركم إيرترا بنا أفريقيا ويانا تعاوعك عسى زي تفلت كوينا أبشكلة تامبرك عسى زي لنا يد مسلم زلوا سلازي every move نقبره كسم بدمي نيرترا دما أبقى سجرون أزيا قداس تاجر كتكونيا مغنياتو عبد الجزول لسب أوش تهجر زلوا نفعات ديو إيرترا مستي كنتاتنا يتهجر سلازرية زلوا خيانة جماعنا إيرترا خردوز فتنا وش تهجر مستي ما ختز زلوا مستب جنبارا زلوا اتزد اللي ناس النتن دليتاتهم نخو قبرون بزو عدلا سلازي رخو بزلوا تتعلنت كم تدلك مع بلاي كعلنا له ويون دلون درو تالنتي كل زخل عبد الجزول لكن أزيب زح عبرة السبب الجس لزلنا زون كل عجز عبي زلوا كتريون كلهم فلاي تصعود تقول أنت لو ما بتمير تتري خلاص مستبز عزبك زبكون زلون زلوا عدلات الريخة ما مستي مسحجرو كونكتد كوين وزلت من زي إيرترا نبحكي نتزلوا سجاتات ملوك تكمل تخيلة تبغض خنا درجات كي تخليها أبزن زي مثلا 3-4 عامات هذا الأمنات علني سلزي this is going to be very beautiful نيرترا نقرأ كان تاجي إيرترا تسفى نقبر كم تعبش كلي تازلنا أبقى سجري وين معناته إيرترا بزوج عصاد فتيو زغلي ده وقفنا بريمير ليج قبل أرسنال نقل خبز زعل زلون هاجرو خد الجف دما عبي أستواصل قبر زخليو سلزي نقرأ كان إيرترا أبقى سجري وين كم تعبش كلي تاتقبر زلا أب بشكلتاون عبي أب سجرون عبي أستواصل قبر مخانا يصير دعنا زلو سلزي نزيد سبحانه قردما بهنك وتاخن سبينا كاوكاتينا لان كان كابكو السجر وصايا بوليتيكا وندكن سيرترا زبل كمزي سئلتات وعيله ناي من تاي معلتين تسايلنجن it's a very very beautiful picture UN إيرترا بنيويورك مس أمباسادر صوفيا تسماريا مستسأل ويم السئلتات زي قليل سئلك مثلا يغليكن ديس حب نوع صحفات بزعبا جندر إيكواليتي نايدك نستيو مسألات نقبر لنا قليل كاتزاربو كم زعينة سيلي لعلي بزوع صحفات ناتكا عبي أبركتو كل ويغل سلازي again إيرترا زي تمزمزة سبع زخونة أقاتا زلوايا بدقت راي تاوشت زلو أنا كل زي وشت زلو من سي للا عغم سرح زلون للا عغم زبركت زلوني أردققن أزيق الجف زخونة أقاتا تالنا نزو كله موبيلايز غير كامتك عم دماتي امباستاتنا ناس قبرو زلو من قصقاسات بزلا على درجة كيدو كل تسقاتاتنا وهايدنا نابوشتا ناب كنتات حقرنا هنكيرو تسفى قبر بيترا كل عام وانتم بخير بعمتا
أمزوان حنص تحنا أنا شمي يوسف حامد بعد سنة طبيعية بتعمل تصبغ 3 معلت تسعيم كاسي عيد كاسة قدر عيد كمقبار وتتصبغ عند حشين كم يلن مالتي بزح يقبرنا بصدر بيت تخيد ولا تبعيس كايز نبر كسب يغرت بلو نوخيت كاي يغرت بلو نخلو حزب ملء حزب إتي زي مبلع زي كونسي إتي حلنا يتغني كابتن كاروت زفلاز بال إتي حلنا تدوره كمان زخون سب كيف العيد نبر في الذكر الله زيادة أسب نفسه الذكر الله جزية تبهاي لي هذا أطلع تبغى حلا سب نحدث تحقق الله عيد زخونة عيد سلام عيد راهوي حزب إرترا إتي كندي إتي فلي فقر زلوا من حدو حيوانات كيت فلالة أب عالم ملو كنا كريستيان هون أبز مس زلوا على تعسر تغلط ميازيا سلازوعل كله صولة نحكي سلام كله محمد جعفر علي محمد جي من السب كنت تعرف يا بالكان كنت باسي بالكان كل نقر كتقبر النمو فإن أسرا عديدة كم نريد لنا عيد الفطر بسبوق بدموق من قد دابي إرترا كم استبعال نرلنا دس بالسلطات دمجيش لازم تسنيه دمجيه شير جيريو نبي حق دس بالعيد حكم حلفا نرلنا دس بال عدا أملاخ عدا الله كم زخونت هجرنا أزيا قداسيو كل بزيز ولا كاب أملاخ كاب الله مرحاق مالت بزي أملاخ ويبزي الله تنبري اللي خايكون النتبوتا بخالق بوتا تعطيق بخالق حيل تعطيقات تكو تمز تكو حيل تقدمه كل جزء ناب شجر كوس زغول يوم كم حبرة تسكتري خلها سلزي أب هايمانوتنا سرعنا تخبابيرنا تتعوابيرنا تفاقيرنا حدنا تنحكمنا نحن كيد دقيمة دقاقيمة تحساسب نايلو مارساب زغودي لايك مكبار شير مكبار ريتوغ من حسابكم مقداف دماي تقار تنابلنا نايلو مارساب زغن ودينا بزياخن ود لا